ያ፣ ተመሊስና ኣለና ካልኣይ። ሰላም ሰላም ኩልኹም፣ ሰላም ሰላም። ተመለሱ እሞ ብዛዕባ እቲ ዘሎ ኩነታት፣ እታ ናይ መጀመርታ ንኣበባ ኣብያታ። ሕጂ ቀልጢፍኪ እተዊ እሞ ኣበባ ከእትወኪ። ሓንቲ እውን ላይቭ እያ ትብል ዘላ፣ ዝገርም እዩ። ዓፀያ እንዴ ደኣ። ከወዚኣ ተኻልእት እያ። ሰላም ሰላም እንደገና። እተው በለ ኣበባ። እወ፣ ኣበባ ኣቲኺ ኣለኺ ሕጂ ሓደ ሓደ በልኒ። ሓደ ሓደ በል እሞ ኣበባ፣ ታሕቲ ክመታን ክሰደልኪ። ኣቲኺ ኣለኺ። ኦኬ፣ ጽቡቕ። ዌልካም። ተቐበል። ናይ ባዕልኺ ሽግር ኣለዎ ማለት እዩ፣ እንድሕር ዘይተቐቢሉኪ ሕጂ። ከምታ ናይ በቐዳማይ እንተ ኮይና ደኣ ኣብያ። ኣብዩኪ? ኦኬ፣ በቃ፣ እሞ ምሳይ ብቴሌፎን እተዊ፣ እንታይ ደኣ? እንታይ ኮይኑ ደኣ ኣብዩ? ብመሰንጀር ደውልለይ በዚ ናትኪ። ኣብዩ? ዓይኒ በዚሑና፣ ኣበባ። ሓሳዳ በዚሑ። ሓሳዳ እኮ በዚሑ። እስከ ብመሰንጀር ትደውልለይ። ሓዲኡ መሰንጀር ክደውልለይ፣ ኣበባ እንድሕር ዝሰርሕ ኮይኑ። ሓዲኡ መሰንጀር ክደውልለይ። ወላሂ ትስሓቕ ኣለኺ ሃሪት። እወ፣ ሓሳዳ በዚሑና፣ ወላሂ። ሙሉእ መዓልቲ ብኣይን ብኣበባ እንዲ ክዝረብ ዝውዕል ዘሎ። ብሰላም ይሕለፈልና ከማነ። ዓይነን፣ ዓይነን በቃ ደም መሊኡ። መሰንጀር ደውልለይ፣ ደሓን መሰንጀር ስለ ደውልለይ። እዚ ፍሉጥ እዩ፣ ናይ ዓይኒ ሰደቓ ክነውፅእ ኣለና፣ ገንዘብ ሰደቓ ክነውፅእ ኣለና። ሓሳዳ በዚሑ ኣሎ። يا ኣበባ፣ أعتقد الصوت፣ እስኪ እንታይ ኮይኑ? أعتقد الصوت واضح أستاذة؟ مش واضح፣ ድምፂ ፅቡቕ የለን። الخلل من عند ኣበባ። እወ፣ እወ፣ الخلل من عند ኣበባ፣ أكيد، أكيد። ወይ ብንታይ ሽሙ ስደድለይ። ما قاعدة تتفاعل هي كمان። ኣበባ ኣለኺ ዶ? ዋእ። እስከ እንታይ ሽሙ ክፀሓፊ በሊ። ቴሌፎንኩም መፅሓፊ በዚ ወይ ብመሰንጀር ተኣቢኪ፣ ብዋትስኣፕ፣ ካልእ ዋትስኣፕ ገይረ ክድውለልኪ። እትውኒ፣ ኦኬ፣ መን ኢኸ እስከ ንኢ? ንዓይ ኣእትውኒ። ኦኬ። ብመሰንጀር ክድውለልኪ። እስከ ትድውለለይ ኣላ፣ ኣይደወለት፣ ኣይትቕበልን ዘላ። ኦኬ። በቃ ሽግር ኣለዎ። ዝኾነ ኮይኑ፣ መን ኢኺ እስኺ ደውለት ኣወደ? ኣረ፣ ይድውለልኪ ኣለኹ። ናይዛ ሽኮር ቆልዓ፣ እዚኣ ቆልዓ እዚኣ ከዓ ሓንቲ ክንዲ ሽሕ ትርእይዋ ኣለኹም። እዛ ኣብ ዴሞንስትሬሽን ከይዳ ተዛረበት። ብጣዕሚ ዝገርም እዩ። ትግራዋይ ማለት ሓደ ክንዲ ሽሕ ጅግና። ይድውለልኪ ኣለኹ ኣወደ ምሕረት፣ ኣውደ ምሕረት። ተቐበልኒ። ሪኩወስት ሰይደልክ ኣለኹ፣ ድሕሪኡ ክትኣትዊ። ያ፣ ኦኬ፣ ኣይሰረሐን ኣቢልና። እምበኣር በቶም ክንዛረበሎም ደሊና ዘለና ቀዳማይ ነገር እዚኣ ናይ የካቲት 11 ስደተኛታት ረኣይዎ። ብጣዕሚ ደስ ክብል ረኣይዎ፣ ከመይ ገይሮም የብዕልዎ ኣለዉ ኣብ ናይ ሱዳን ማለት እዩ። ሓቦኛታት ክነፍዑ። ኦኬ፣ እዚኣ ኣብ ሱዳን ቆልዓ ዝደረፈት እውን እታ ንእሽተይ ንዓኦም ክነርኢ ኢና። ቅድሚኡ ናይዚኣ ኣብ ሎማዓንቲ ዴሞንስትሬሽን ዝነበረ ኣብ ብሮክሰል ትማሊ ዝተዛረበቶ ዝገበረቶ ብጣዕሚ ዘደንቕ ስራሕ እያ ሰሪሓ። ሓንቲ ክንዲ ሽሕ በቃ። እዚኣ ንስማዕ እያ። ያ፣ ሃሎ፣ ሃሎ፣ ሃሎ። أستاذة. ሰላም፣ ሰላም። ሃሎ። أستاذة، كيف الحال؟ ከመይ ደሓን ዶ? ጽቡቕ፣ ኣልሓምዱሊላህ። كم لك؟ الحمد لله، تبارك الله. ጽቡቕ፣ ጽቡቕ፣ ኣላህ ይሰልመክ። ደሓን እዩ። ኣላህ ይሰልምክና። ሄሎ፣ ሰመለኺ? እወ፣ ይስማዕ ኣሎ፣ ተዛረብ። ኦኬ፣ በቃ፣ ኣነ ፕሊስ፣ ኦኬ። ሄሎ፣ ኡስታዛ። እወ፣ ይስማዕ ኣሎ፣ ተዛረብ። እሺ፣ በእናትሽ፣ ኦኬ፣ ፕሊስ፣ በጃኺ፣ ኦኬ። እዚ ነገር ንህዳዮ፣ ኦኬ፣ በእናትሽ፣ ኦኬ። እንታይ፣ ኣየናይ እሱ? ኩሉ ነገር፣ ኣነ ብቐዳማይ ደዊለልኪ ነይረ፣ ኦኬ። ኣይተረድኣንን። ኣየናይ እዩ ዝሃድእ? ብቐዳማይ ደዊለልኪ ነይረ። ዋ፣ ክንደይ ሰብ ኢሉ እሞ፣ ክንደይ ሰብ ዝደወለ ኣይዝክሮን እየ። ኣይተሓዘለይ፣ ምናልባት ብዛዕባ ምንታይ እዩ? በቃ፣ let's come to our senses, okay? እንታይ እሞ፣ እዋ፣ ሕንቅል ሕንቅሊተይ ዲና ክንፃወት? ሕንቅል ሕንቅሊተይ ኣይኮናን እኮ ንፃወት ዘለና። ጦርነት እኮ ኢና ዘለና። ህዝብና ይመውት ኣሎ። ንስኻ ኤርትራዊ እንተኾንካ፣ ቀስ ኣዝሕልዮ ትብል ተኾንካ፣ ንቐደም ኣብቲ ሜዳ ዘሎ ይዝሓል እሞ ሽዑ ክንዘራረበሉ ኢና። እሺ ዶ? ሽዑ እሞ ሰላም ይምፃእ ንቐደም፣ እቶም ኣሕዋት ካብኡ ከይዶም ዝቐትሉ ዘለዉ ጠጠው የብልዎ እሞ፣ ድሕሪኡ መፂኻ ንዓይ ጠጠው ኣብልዮ በለኒ። ኡስታዝ፣ ሄሎ፣ ሄሎ። ሰሚዕካ ዶ? እወ፣ ይሰማዕክ ኣለኹ፣ ይሰማዕክ ኣለኹ። በቃ እቶም ኣሕዋትኩም ኣብኡ ኮይኖም ዝቐትሉ ዘለዉ፣ ዝዋግኡ ዘለዉ ጠጠው ኣብልዎም ንዖም። ጠጠው ምስ ኣበልኩሞም ድሕሪኡ መፂኹም ናባና ተዛረቡ። ኡስታዝ፣ ሰመላሂ? ሰምዓካ ኣለኹ። ኣነ እውን መልሲ ነጊረካ ኣለኹ። እቶም ኣብ ሜዳ ዘለዉ ኣሕዋትካ ጠጠው ምስ ኣበሉ፣ እቶም ዝዋግኡ ዘለዉ ሽዑ መፂኻ ንዓይ ኣዝሕልዮ በለኒ ይብለካ። ያላ፣ ኣብ ሜዳ እንታይ ኣሎ? ፕሊስ፣ ስምዐኒ፣ ኣብዚ፣ ኣብ እንታይ ወላ ሓንቲ የለን? ኣብ ሜዳ ስስ ዝብለካ፣ ኣብ ሜዳ ትሰመላ፣ ኣብ ሜዳ፣ ኣብቲ ግራውንድ፣ you know፣ ግራውንድ፣ ኦኬ? ግራውንድ የለን፣ ኦኬ? ኣብ ሶሻል ሜድያ ዘሎ፣ ኣብ ሶሻል ሜድያ ዘሎ ግን እንታይ ማለትካ ኢኻ? ወላ ሓንቲ የለን ኣብ ሜዳ ዲኻ ትብል ዘለኻ? እንታይ እዩ ዘየለን ሜዳ? እሞ እቲ ወላ ሓንቲ የለን ኣብቲ ናይ ብሓቂ ሜዳ? ኣይ፣ በጃኻ ኢለካ ዕግርግር። ኢልካ ዘይከውን ዘረባ ትዛረብ። ረኺብና። ሕንቅል ሕንቅሊተይ ይዛረብ። ዋ፣ ጥዕና ዘይብሉ። ኣይትደውሉ፣ ኤርትራውያን ኣይትደውሉ፣ ኣይትደውሉ፣ በቃ ብሓፂሩ ኣይትደውሉ። ዋ፣ ኣየብዛሕኩሞ እንዶኒ? ክንደይ ትደፍሩ ኢኹም ወደይ? ክንደይ ሓያ የብልኩም እንዲኹም? ሓያ ዝበሃል ትፈልጥዎ ዶኒ? ሕፍረት ማለት እዩ። ሓደ ሰብ ሓያ ማለት ሲ ቁርብ ይሓፍር፣ ይሓንኽ፣ ሕፍረት ይስምዖ እሞ ኣፉ ይሕዝ። ናታትኩም እኮ ንበይኑ እዩ፣ ትራ ኣይፈልጥን። ጉድ እኮ ረኺብና። ሰላም ጌርና ንስራሕና ከይንገብርስ እንዳመፁሲ ኣዝሕልዎ፣ ስቕ ኣብልዎ። ንምንታይ ኢና ነዝሕሎ? ንስኻትኩም እንዲኹም ኣባሪዕኹሞ፣ መባረዕቲ፣ መቃጸልቲ። ሃሎ፣ ሃሎ ጓለይ፣ ደፋራት ትርእዮም ዘለኺ እዚኦም ደፋራት? እንታይ ፈሊጠልክን? ጉድ እኮ ረኺብና። ዋ፣ ኣበይ ኢና ክንከድ እዞም ሰባት? ኣነ እኮ ተጨኒቑኒ። ኣብ ገገዛና እንዳኣተዉ ድማ ዘይገድፉና እዮም ኣንቲ ጓለይ። ዋ፣ ኣነ እኮ ኣይሓፍሩን ድዮም? ሓያ ዝበሃል ኣይፈልጥዎን ድዮም? ቁሩብሲ ስርዓት የብሎም እንዲ። ኣነ እንታይ፣ ኣነ ይርደአኒ፣ ኣብ ሜድያ እዩ ዘሎ እምበር ኣብ ሜዳ ወላ ሓንቲ የለን ይብለኒ። ኣይተሃሉ ከይብሎ፣ ኣይተሃሉ ከይብሎ መርገም ከይከውን። እንታይ ፈሊጠ፣ እዋይ። ወይ ጉድ ረኺብና፣ ጉድ ረኺብና ዘለና እኮ። ንበይኑ እኮ እዩ፣ ንበይኑ እኮ እዩ ወሪድና ዘሎ ለብዘበን። ብጣዕሚ ዝገርም እዩ። ኣዋ ንስኺ እንዲኺ ጥይቶም ኮይንኪ ዘለኺ ሓቂ ከሰቢልኪ ትኩስ እዩ ጽባሕ። ወኣነስ ወረገይ ኣብቲ ሜዳ ብኻ ኮይነ ነይረ ጓለይ፣ መሓሸኒ ነይሩ ካብዚ ብዘዕግርግር ናይዚኦም። ኣውቶማቲክ ኣይትተኩሱ ዓድ እንዳብለካ እዩ ዝድፋእ። ወይ ጉድ፣ ሓቂ መራር እንድያ። ወሓጥዋ ዳ ማይ እንዳሰተኹም ወሓጥዋ፣ ማይ እንዳሰተኹም ወሓጥዋ። ተደጋጋሚ ኢኺ ትሰዲ ዘለኺ ይመስለኒ። ሓንሳብ ሓንሳብ እንዳ ዓረብ ክስደድሉ። ንሕና ዘለኣለምና፣ ዘለኣለምና ክንደይ ተጸሚምና ጸኒሕና፣ ኣፍና ሒዝና ሱቕ ኢልና ልቢ ዕቢና፣ እስከ ደሓን እንዳበልና፣ እስከ ኣሕዋትና እንድዮም፣ እስከ እንዳበልና ጸኒሕና። ትግራዋይ ትዕግስተኛ እዩ። ተተንኪፍካዮ ግን ንድሕሪት ኣይምለስን እዩ። ትፈልጡ ዘለኹም ባዕልኹም ተንኪፍኩምና፣ ባዕልኹም መጺኹምና፣ ባዕልኹም ሓቢእናዮ ነበርና፣ ዓቢጥናዮ ነበርና፣ ካብ ከብድና ጸይርዎ ዝነበረ ኩሉስ ሒዝናዮ ንኸይድ ነበርና። ሱቕ እንዳኸድና ከለና ባዕልኹም ነኺፍኦምና። ስለዚ መን ንኽኡና ኢልኩም፣ መን ተንክፎና ኢልኩም? ኣዋ፣ ሕጂ ደኣ ተተኪሱ፣ ተተኪሱ በዚሑ፣ በዚሑ። ኣሕዋት ኢልና ይቅርታ ኢሎም ክኢልናዮም፣ ጸሪፎምና ክኢልናዮ፣ እንታይ ዘይከኣልናዮ? ሕዚ ግን በዚሑ፣ በዚሑ፣ በዚሑ ጓለይ፣ በዚሑ በቃ። ንትግራዋይ ንምጥፋእ ጥራሕ ተበጊሶም፣ ሕውነት ደሊና ኢና ኢሎም ይኣትዉ፣ ሰለልቲ ኮይኖም ይጸንሑ። እንታይ ዘይገብርዎ? ብጣዕሚ፣ ብጣዕሚ ዝገርመኪ እዚ መቓልስትና ተባሂሎም ተደኒቖም፣ ኣሰና መቓልስትና ዶ፣ ኣብ ቢልዮን መቓልስትና፣ ኣበይ ኣለዉ ደኣ ሕዚ እዞም መቓልስትና? ወይ መቓልስትና ኣርእዮሞም፣ ኣርእዮሞም። ምስኪናይ ትግራዋይ ቀልጢፉ ዝኣምን ሰብ ስለ ዝኾነ እዩ እምበረይ፣ እንሀለዉ እኮ ኩሎም ግልፅልፅ ኢሎም ናይ ብሓቂ ገፆም ወፂኡ። ንሳቶም እባ ደኣ ተመናት፣ ተመን እንዳበለት ትውዕለና ኣላ። ንሳቶም እባ ተመን፣ ንሳ ንባዕላ ተመን፣ ከምኣ ዝኣምሰሉ ተመናት። ኩሎም፣ ኩልና ሓደ ሻዕብያ እኮ ኢላ፣ ኩልና ሓደ ሻዕብያ ኢላ። በቃ እዚኣ እንዳ ሞት ሓቂ። ንስልል ኢና ጸኒሕና። ከምኡ ኢና ንሕና ኢላ። ትግራይ ትዕወት እንዳበልና ንስልል ኢና ነርና። እሳ እታ ዘረባ እሳ ሓቂ እያ። እዋ፣ ሕጂ ንሳ ከዓ ዝወሃባ ስለ ዝነበረ ጎዲልዋ እዩ ተኽለፍቲ ዘላ ዕብዲት፣ ዝሓመመ ከልቢ መሲላ ዘላ። መጀመርታ ከመነ ደጊዱ ናብ ናይ ትግራይ ሚድያ ኣምፂዋ። ንዓና ሓድሽ ኣይኮነን፣ ትፃረፍ ነይራ ቅድሚኡ። ናይ 3 ወርሒ ኣፈላላይ ተፈጢሩ፣ ይቅርታ፣ ከምዚ ይብለኒ ነይሩ ሰብ፣ ከምዚ ይበል ኢልኒ። እቲ ዓባይ ሰበይቲ ሲ ከመይ ገይሩ እዩ ሰብ ከምዚ ይበል ኢልና ተተዛረብና ከዓ፣ ጸላኢ ተኣፍልና ተጋሩ ተባሂሉ። ጸላኢ፣ እወ። ጸላኢ ተብዝሐልና። ከማን ዝበለ እዩ ዘድልየና፣ ጸላኢ ተኣፍልና። ሕዚ ደኣ እንታይ ተረኺቡ፣ እንታይ ጎዲሉ? ገርም እዩ። ፈዲሓታት እዮም እዚኦም፣ በጃኺ ኢለ ተፈዲሖም ሕጂ። ብዝኾነ ንሳ ከዓ ከም ኮንደም ተጠቒሙ ተደብርዩ ኣሎ ሕዚ። መን እዩ ከም ኮንደም ተጠቒሙ ተደብርዩ? ኖሪ ኣለና። ታረኛ እያ እሳ ሕዚ። ገርምኪ እዩ። ናፍታ ዒባኦም ክመልሶም እየ። ናፍታ ዒባኦም። ዒባ ደኣ እንታይ ናይ እንስሳ ሓር እንድዩ፣ ዝተባረኸ እኮ እዩ። እሳ ግን ደቃ ክተዕቢ ዘይትኽእልስ ንትግራዋይ ክትቃለስ መን ኮይና እያ እዚኣ? ዒባ ደኣ ሓዊ ጌርካ ከማን ኣይትሰርሐሉ፣ ትጠቕመሉ፣ ትጥቀመሉ። ዋ፣ ጋዝ ትሰርሐሉ፣ ክንደይ ነገር እዩ ዝጠቅም። ገዛውቲ ቀደም ይሰርሕሉ ነይሮም። ንሳ ኸ ንደቃ ኣይትጠቅም፣ ንሃገራ ኣይትጠቅም፣ ንጎረቤት ኣይትጠቅም፣ ንባዕላ ኣይትጠቅም። በቃ ኣብቲ ትኸድ ኣብቲ ሓደ ሻርዕ ትዛረብ ኣብቲ ሓደ ሻርዕ ብዘይ ናይ ትግራይ ድምፂ ብዘይ ትግራዋይ ከየልዕለቶ ከዓ እንጀራ ኣይትረክብን እያ ትፈልጥያ። ያ ድሕሪኡ እምበር ሕጂ ከዓ ታህዲድ በኣምሓርኛ ገይረ ብገለ ገይረ ነዞም ሚእትን ገለ ሚልዮን እምበኣር እሳቶም ዓሻሽዮም ከምዚ ከማና ትግራይ ትዕወት ኢልክዮም ዝሰምዑ መሲልዋ እዩ። ተጋሩ ከም ኮንደም ተጠቂሞም ደው እዮም ማለት። ኣረ እሳቶም ሕጂ ኣብ ካሊኦም ዘለዉ ነቂሖም እዮም። ንሳቶም ኣብ ካሊኦም ዘለዉ እሶም ነቂሖም እዮም ነቂሖም። ዘይ ኤርትራ ንቑሕ ዘየለ። ኣይ ስለዚ ቀስ ኣቢልካ ዝሑል እዩ፣ ቀስ ኣቢልካ ተኩስ እዩ ኣይኮን። ዋ ገሪሙኒ እኮ እዩ። ወይለከ ጉድ ንኣሕዋቱ። እቶም ሰራዊቶም ፍቆድኡ ዝኸዱ ዘለዉ ህዝብና ዝቐትልዎ ዘለዉ ግደፉ። ካብ መጀመርትኡ ንሳ ክልተ ኣሕዋት እኮ ኣብ ትግራይ ኣትዮም ኣለዉ እንድያ ትብል ነበረት ቅዱስ በዓል። እወ ከምኣ ትብል ነይራ። ዋ ናህና ዕሽነት እኮ ዝበኣሰ እኮ እዩ። ናህና ዕሽነት እስኪ ሓሊፉና ሓቃ እያ ነብ ኣሕዋታ በዚ ክልተ ንህዝብና እንዳወድኡ ኣብዚ ከዓ ተጋሩ ኣየኹ ዋዕሮ ኣየኹ ናይና ይብልዋ ነይሩ። ግን ንባዕላ እውን ውርደተኛ እንድያ። ሓንቲ ውርደተኛ ስኢላ ኣብ ዘይቦታኣ ኣትያ ላህመም ትብል። ንሕና እኮ ተጋሩ ብዘይ ቦታና ኣይንርከብን ኢና። ኣብ ቦታና ኢና ንርከብ። ወሪዱና። ብሃበ ተረኽበ ገንዘብ ኣይንሽየጥን ኢና ንሕና። ያ ብጣዕሚ ንህዝብና ንመተከልና ኢና እምበር ፀኒዕና ንቃለስ። ኣነ ከም መቢልካ ገንዘብ ብነፃ ኣይብልን ኣነ ምትርፋል። እዋ ኣባና ከምኡ የለን። ሕልናኻ ዝኣዘዞ ኢኻ ትገብር። ያ ናይ ብሓቂ ናይ ብሓቂ። እና ኣስሕልዮ ዶ ተኩስዮ ዶ ክንድእዮ ዶ ካብዚ ንሶም ዝገብርዎ ዘሎ የስሕልዎ። ሕውነትን ጦርነትን ይፍለጡ። ያ ኢትዮጵያውያን ፀላእትና ኮይኖም ኢዶም ኮይኖም ንሶም ኣብ መንጎና ይኣተው ወላ ገለ ይበሉ ትረዲኡኪ ንሳቶም ስርሖም ይሰርሑ ኣለዉ። ያ የለን ኖ ኖ የለን። የለን። እዚ ተዛረበት ኣብ ነገር የለን። ግን እንታይ ድዩ ኮንደም ኣይትረክብ። እወ እወ እሱ እንታይ ደኣ እሱ እዩ። ከምቲ ዝበለቶ ንሕና ከምዚ ተዘይና በቃ ኣይኮነናን ይባላል። ብጣዕሚ ይገርም ይብለኪ ይገርም እዩ ናይዚኣቶም። ያ ወላሂ ሓደ ኣነ ኣላ እምበር ምዝሓል ዝበሃል ነገር የለን። እንታይ መፂኡ እዩ ዝዝሕል? ውሒድና ከማነይ ውሒድና ውሒድና። ትማሊ ተትርእዮ ኣብ ቲክቶክ ዝነበረ መንእሰይ ሓዊ ሓዊ ዝኾኑ መናእሰይ ተጋሩ ብጣዕሚ ተደኒቐ መፅየ ዝገርመኪ ብጣዕሚ ተደኒቐ። ከምዚ ደለውና እዮም ኢለ። ያ ከምዛ ጅግና ሓፍትና ዝረኣኽያ ትግራዋይ ንኮይ ከምቲ ዝበልክዮ ትብል። ያ እንዳበለ ባህሊ ከም ሃይማኖት ተጠቒጡ ስቕ ኢሉ ነይሩ። ኩሉ ስለዚ እምበር እዎ ኣካ ተብዲልካ ምዝራብ ዝጠፍኦ ሰብ የለን። ያ ትፃረፍ ኣነ እኮ ንተጋሩ ትግራይ ዘለዎ ኣይኮንኩን ነዞም ዲያስፖራ እየ። ወላሂ ዶ ከምኡ እምበር ኢላ ለባም። እወ ነዘን ዲያስፖራ እየ እምበር ነዘን ኣብ ትግራይ ዘለዋ ምሽ ዶ? ከምኡ ዶ ኢላ እምበኣር ፈላሊኻ ይረአይ እምበኣር። እንታይ ደኣ ኣብ ኤርትራ ዘሎ ህዝቢ ደኣ ምንም ዝፈልጦ የለ እንዳ ዝብሉ ደኣ እሞ ኩሎም ሓደ እዮም። ኩሎም ሓደ እዮም። ኩሎም ሓደ ተባሂሉለይ ከይዱ ንኢሳያስ ዘየውረደት ንኢሳያስ ዘይቀፃዐትስ ንሳ ኸ ንትግራይ ክትቃለስ ትጅመር ተሎ ስብዓት። ገርም እዩ። ሕኒኡ ይፈዲ ወዲ ኣድጊ ትግራዋይ ናታ ጥይት መዝሐለይ ትፈልጦ ዘሎ። ያ ያ ስለዚ ስውዓደይ ከዓ ጅግና ተጋዳሊት ጓል ትግራይ ኢኺ። ኣነ ብጣዕሚ በፍንጮም ከይፈተው ኣለም ጅግና ተጋዳሊት ትግራይ ከይፈተው ብለኪ በፍንጮም። ያ ከይፈተው። ዓቢ ይጥዓሞ እምበር ንሕና ወሊድና ጀጋኑስ ኣይኮናን፣ ግን ተጋሩ ኢና በቃ። እዚኣ ክፈልጥዋ ኣለዎም። ንሕና እንታይ ጀጋኑ ኢና? ኣብ ምፅራፍ ዶ ክንውዕል ኢና ንሕና? ምፅራፍ ክብላ ዘለዋ ጀጋኑ ድየን ኣይኮነን ንሪኤን ኣለና ኩስዋዕን። ገንዘብ ዘይሃብኩምና ተባሂሉ ናብ ዝነበርኩሞ ክመልሰኩም እየ። መን እያ ንዓና ትመልሰና? ስዋዕን እዚኣ መን እያ? ደቃ ክትዕቢ ዘይከኣለት ኣብ ዝሰልጠነ ዓዲ ኮፍ ኢልካስ እንዳለመንካ። ብጣዕሚ ዋይ ኣዑዙቢላህ፣ ክንደይ ኣነስ ኣይሰማዕክዎን ከማን ኢላ ኢሎም ቆሪፆም ገለ ሰይዶሞ ሪኤዮ እምበረይ ብጣዕሚ ግፍዐኛ ዝኾነት ስለ ዝኾነት በቃ የፅለአካ። ሕጂ እኳ እንታይ ገዲስና ክነልዕሎም ኣይደለናን፣ ግን ብሓደ ሓደ ዘለዉ ከዓ ግዴታ እዩ ክነልዕሎም ኢና። እና እዚኣ ሓንቲ ላ ቪድዮ ክነስምዓ ኢና እሞ ካልኣይ ዋላ ተመሊስኪ ክትኣትዊ ትኽእል፣ ስምዕያ ንቐደም፣ ድሕሪኡ ክንዛረበሉ ኢና። ሓራይ ሓራይ ዝሓፍተይ እሺ። ሓርነት ንእሽተይ እሞ ተዛረቢ፣ ናይታ ሓንቲ ነውራም ድማ ተዛሪባ ኣላ፣ ክንዛረበላ ኢና ንዓኻ። ሄሎ። ሃሎ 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 ሓርነት፣ ከመይ? ከመይ ውዒልኩም? ከዓ ኣብፅሐከን ንመበል 47። ከዓ ኣብፅሐና። 47። ኣሜን ኣሜን። ኩላትና ንረቢ ነፃ ይግበረልና ዓድና፣ ሰላም ይግበረልና ዓድና። ኣሜን። ዋና እሱ እዩ፣ ሰላም ይግበረልና ዓድና። መልእኽቲ ኣለኒ። መጀመርያ እዚ መጀመርያ ውዳእቲ ነበረ። እወ። ሲጀመር ኣብ ሚድያ እዩ ዝበለ። እቲ ሽግርስ ኣብ ሜድያ እዩ እምበር ኣብ ሜድያ የለን ይብለና ኣሎ። መጀመርያ ናይ ኣሕዋቱ ናይ ኣሕዋቱና ደቂ ሓወቦኡ ኣትዮም እዮም ክቐትሉና ኣለዎ ኣብ ትግራይ። እወ። ሲጀመር ቴክኖሎጂ እናተጠቐመ ፌስቡክ እናተጠቐመ ኤርትራዊ ድዩ እክብ ኣቢሉ ኣብ መዓስከር ነበረ፣ እክብ ኣቢሉ መናእሰያትና ክርሽኖም ሒዝዎም ዝኸድ ነበረ ኣይርኢ ድዩ ፌስቡክ? እወ። ኣይርኢ ድዩ እዞም ሓሶት እዮም ዝብልዎ እሳቶም ደኣ፣ ዝኾነ ዝመፀ ሓሶት እዮም ዝብልዎ፣ ኩሉ ነገር ኩሉ ነገር። እዚኦም ንዓለም ጋዜጠኛ ኣትዩ ቃትል እዮም ሕደግዮም ብቲ ናትና እናረኣይዎም ፎቶኦም እቶም ቴሮሪስታት እቶም ናይ ጥርቅምቃም ናይ ሳዋ ኳስ እናረኣይዎም ዓለም እናጋለጦም እናሃለየ ኳስ የሳቶም ኢሉ ዓዲ እዮም ሓምድ ይብልዑ ደኣ እምበር። ጓለይ ጥዕያት መሲልዎም ኣትዎም ኣትዮም ህዝቢ ትግራይ ዝጭፍጭፍዎ ኣለዉ። መብዛሕትኣቶም ንሳቶም ዳኾነ ኣብ መዓስከር ዘለዉ። መን ድዩ ጭፍጭፎ ኣሎ ህዝቢ ትግራይ? መን ድዩ ኣጋፍዖ ኣሎ? እዞም ክፉኣት ዘርኢ ደማይ እዚ ደማይ ካልኣይ ኣብ ልዕሊ ቁስልና ኣብ ልዕሊ ቁስልናስ ቁስሊ ይውስኸና፣ ኣብ ልዕሊ ሞትናስ ሞት ይውስኸና። እዚ ደማይ ሰይጣን። ብጣዕሚ። እታ ኣነ እኮ ስማ ኣይፅዋዕ ማፍያ እየ ዝብላ ስማ። እዛ ማፍያ ደማይ ግርግርግርግር የብላ ኣሎ ይድረሳ መልእኽተይ። ሳላ ስኽማ ነቂሕና ኢና፣ ኣብዚ ሓደ ሓዲኦም ነቂሕና ኣሎም ኢና። ቁርሺ ዘይበልዐት ድዩ የላይ፣ ብምንታይ ክበልዖም ብምንታይ ክሰትዮም ተጋሩ? ጎፈንድሚ እናበልኩ ንምንታይ ዘይሸወድኩሎም ኢሉ ክዕብዳ ኢሉ እኞ ትሪኣታ ተሪኢኽና ከንፍራ ኢሉ እኞ። ብጣዕሚ ንሱ እንድዩ። ካልኣይ ድማ እንታይ ይመስለኪ፣ ተጋሩስ ከም ቀደሞም በቃ ሱቕ ኢሎም ዝተባሃሉ እንዳ ዝበልናዮም እንዳገበሩስ ክኸዱ ኣለዎ ዓይነት እዮም ሓሲቦሞ። ዘይቕየር ሰብ ዘይቕየር መሲልዎም። ናይ ግድን ክቕየር እዩ፣ ምክንያቱ ከምኣ ኢሉ ዝነብር ነገር የለን፣ ከምኣ ኢሉ ዝነብር ነገር የለን። ነቒሕና ኣላ ኢና። እዛ ዕብዲ ክዕብዳ ደልዩ ቅርሺ ዘይበልዐት ስር የብላ ኣሎ። ስኡል ሓፍ ዓጠ ከምዙ ምራኽ ሓራስ ውላዳ ትወልድ ሓፍ ዓጠቕ ትብል ሃምኡ ሓፍ ዓጠቕ ክለብላ ኣሎ። የለይ ነቒሕና ኣላ ኢና ተጋሩ፣ ኣንቂሕክናና ኢኽን ሳላ ስኻትን ጠንካራታት ተጋሩ ክልተኽን ኣቤና ስኽን ኣንቂሕክኖ ኢኽን። ከዝማ ተረዲእዎ ኩቲ ትግራዋይ። ኣነ እኳ ብጣዕሚ ብጣዕሚ። ኣባ ደውሊ ትብልኒ ኣለኸ፣ ቁፅሪ ክፀሓፍለይ እሞ ብዚ ብካልእ ዋትስኣፕ ገይረ ክድውለልኪ፣ መሰንጀር ኣብዩኒ እዩ። ቴሌፎንኪ ብዚ ፀሓፍለይ። እወ ማዕረይ ቀፅሊ፣ ሓርነት ቀፅሊ። ኣትላሲ ዓይኒ ህቢ ስር ስር ትበል ዝመፀና ነገር የብሉ ዝፈልጥዎ መረጃ። እዚኦም ገንዘብ ኣየውፅኡ ኣይትገድፍ፣ በቃ ቃት ኣይትገድፍ፣ ክንደይ ፀርፊ ክንደይ ውርደት፣ በቃ ወይለከ ተራእዩ ይፈልጥን። ደቃ ለይከኣለት ህዝቢ ትግራይ። ትግራይ ትኽእል እዚኣ። ንዓና ተሰልሚጣትና ወሪድና ወሪድና ደቃ ይውሰድና ኣላ ወላ ገለ ይግበርና ኣልዕል ኣቢላ ኩሉ ሓሶት። እቶም ይግደፍ ዝበሃሉስ ባዕሎም ኣሕዋታ ለውሰዱላ ደቃ ስለኣና እንታይ እያ ግበሩ ትብለና ኣላ። ትጀመር ባዕላ። ንኩለይ ብሸውዓተ ዓዲ ክንውረር ክንጭፍጨፍ ኳስ ክምት የበልናይ ስንና ነኺስና ኢና ሒዝናዮ እኛና ችግርና። ብጣዕሚ። ምንም ልመፀና ይብሊ ካብ ዓርቂ ትበለት ገለ ትበለት ምንም ተምፅኦ የለይ ንቢ ጎፈንድሚ የለይ። ነቂሕና ኢና ኣንቂሕክናና ኢኽን ዝጋርያኹን። ሓሳበይ ደሞ ወዲአ የቐንየለይ። እሺ እሺ ማዕረይ የቐንየለይ የቐንየለይ። ኣበባ በዚ ቁፅሪ ቴሌፎን ክትሰድለይ ትኽእል እሞ ሓንሳእ ኢትለይ ቴሌፎና። ኣበባ ብካልእ ዋትስኣፕ ክድውለልኪ እየ ተቐብልኒ። ቀንዲ እኮ እቲ ቶፒክ ምስ ኣበባ ኮይንና እዩ ክነልዕሎ እቲ ሓሳብ ነይሩ እሞ። በዚ ክድውለልኪ እየ ካልእ ቁፅሪ። መፂ ከለኺ ይድውለልኪ ኣለኹ ሕጂ ብዋትስኣፕ። እዋይ ኩሉ ይዓኪቱ እንቲ ጓለይ ከመይ ድዩ እቲ ዓይኒ ወቂዐና? ላ ሓውለ ወላ ቁወተ ኢላ ቢላህ። ወይ ጉድ ተረኺቡ። ሓያል ዓይኒ ኢና ተወቂዕና በሊ። ያ ሕጂ ድውለልኪ ኣለኹ። ያ ሕጂ ይሰርሕ ኣሎ። ቢዚ ኣሎ ቴሌፎንኪ ዕፀዊ ኣበባ። ዋትስኣፕ ይድውለልኪ ኣለኹ ሓፍትና። ኧረ በይዛኺ። እንኳዕ ደሓን መጻኺ ጓለይ። ሰላም ሰላም። ቀደም ክድውለልኪ ጸኒሐስ ኣቢኒ እቲ እወ ናብዚ ካልእ እዚኣ ካልእ ዋትስኣፕ እያ። ምክንያቱ እቲኣ ስለ ተሰርሐላ ዘለኹ እታ ቴሌፎን ናብዚኣ ካልእ እያ፣ ኤክስትራ እዚኣ። ኣቢኒ እንዲ እሞ እዚ ላይቭ ሲ ቪድዮ በዚ ናይ ወደይ ካልእ ሞባይል ብናይ ትንእሽተይ ወደይ እንዳ ኣትየ ኣብዩ። ቪድዮ ይሰደድኪ ግን ኣብዩ። እንድዒ ፍሬንድ ኣብዚ ዘይገበርክንስ ኣብዩ። ኣረ ፍሬንድስ ገይረኪ እየ ብቀዳማይ ብኡ እንዲኻ ኣቲኺ ነርኪ ኣበባ። ናይ ካልእ ሞባይል ሕጂ ኣብ ካልእ ሞባይል እሱ ኣብዚ ኮን ፌስቡክስ ኣብ ካልእ ሞባይል ስለ ዝኾነ። እሞ ፍሬንድ እንዲና እስኪ ፍሬንድ ኢና እኮ ዘለና በዚ እሞ። ኣሃ ኦኬ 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 ሕጂ ተቐቢለዮ። እስኪ ፈትኒ። ኦኬ ኦኬ ሕጂ ፍሬንድ ኣይነበርናን። እስኪ ሕጂ ፅንሒ። ኣይነበርናን። እስከ ረኣዮ ሕጂ ገይረኪ። እስከ ሕጂ እስከ ረኣዮ ሕጂ እስከ ሰይደልክ ኣለኹ። ኦኬ ሕራይ ሰይደልክ ኣለኹ እስከ ረኣዮ። እንታይ ዓይነት ሓሳድ እዩ። ስለኒ። ክዓፀወኪ በዚ እሞ ሰይደልክ ኣለኹ ረኣዮ። ሕጂ እስከ ረኣዮ እንድሕር ተቐቢልኪ ቴሌፎንኪ ረኣዮ ሰይደልክ ኣለኹ። ሕጂ ፍሬንድ ኮይንና ኣለና። እስከ ሕጂ ኸ ይቕሬታ ግበሩልና ተኸታተልትና፣ ኣብዚ ክትኣቱ እየ ደልያ ነይረ ተገደደ ግን ምናልባት ተሰርሐ ኣይፍለጥን። ኣይ ብነፍሱ እዩ በቃ። ዓብዪ ኣሎ በቃ። ድምፂ ይኹን ፀገም የብሉ። ኩሉ ሓደ እዩ። ብድምፂ ይኹን ኣብዩ ኣብዩ እወ ብነፍሱ እዩ። ዓይኒ በዚሑ በቃ ዓይኒ በዚሑ እኮ። ደሓን ኣብሽሪ ፀገም የብሉን። በሊ መጀመርታ ዋ ኣውሪዶሞ ኣለዉ። እዚ ከዓ ፅንሕሞ ሓንሳብ ክንሰምዕ ሓንሳብ ክነስምዓ እሞ። ኣይትፈትዎም። ኣዲኦም ዝወለደቶም ካን ኣይትፈትዎም ነዚኦም። ኣዴኻ ኣይትፀልአካን ዝበሃል ነዚኦም ኣዲኦም ኣይትፈትዎም። ኣዲኦም ኣይትፈትዎም። ኣብ ዓለም ፍሉይ ፍጥረት እዮም እዚኣቶም። በቃ ከም ናይ ሰብ ፍጥረት እዮም። ካብ ገለ መፅኦም ካብ ገለ መፅኦም ክስብሮም እዮም። ትሰምዒ ዘለኺ? በቃ ብደቀይ መፂኦምኒ ኢልካ ዝግበር ዘሎ ፀለመ ያ ትሰምዒ ኣለኺ? ያ ትሰምዒ ኣለኺ ኣበባ? ቀስ ኣብልያ እሞ እታ ናትኪ ድምፂ ትሰምዕኒ ኣለኺ? ሰሚዕክኒ ዶ ትዛረብ ዘላ? እሱ ጥራይ ዘይኮነሲ ብዙሓ ተዛሪባ። እቲ ቪድዮ ሰሚዕክዮ ትኾኒ፣ ኣነ እኳ ብቁሩፅ ኣውፂአ ሰሚዐዮ። ብጣዕሚ ብዙሕ ግፍዒ እያ ትዛረብ ዘላ። መጠረሽትኡ ንዓኣ ረቢ የውርደላ። መቸም ንሕና ንብሎ የብልናን። እዚኣ እሞ ሓንሳእ ከስምዖም፣ ሓንሳእ ከስምዖም እዚኣ ፅንሒ። ሓንሳእ ኣበባ እዚኣ እሞ ክንስምዖም። ብዙሕ እዩ ዘሎ። ዝኾነ ኮይኑ ኣብቲ ላይቭ ኣቲኹም ስምዕዎ እንታይ ከም ዝበሃል ዘሎ። ንሕና ግን ሓደ ሓደ ነገር ንምስናድ ዝኣክል እና እንታይ ትብሊ ኣበባ ተዛረቢ። ትሑት ኣሎ ድምፂ። እወ ምክንያቱ ድምፂ ፅቡቅ የለን ይብሉ፣ ድምፂ የለን ይብሉ ኣለዉ። ሓንሳብ ንዓኸ እትየ ክፈቲነ ስለ ዝነበርኩ ርኢኺ ሎማዓንቲ እኳ ሕጂ ኸ ኣይስማዕን ዘሎ? እስከ ይስማዕ ኣሎ። ይስማዕ። ንዓኸ ይስማዓኪ ኣሎ። በቲ ፌስቡክ ይስማዕ ኣሎ ፅቡቅ? ፌስቡክ ከፊተ እንዴ? ፌስቡክ ኣላትና ካልእ ትምኳን። ሰምዒ ኣለኹ ፅቡቅ ይስማዕ ኣሎ። ኦኬ በቃ ተዛረቢ። እወ። ቀፅሊ ተዛረቢ። ጎረቤት ንምንታይ? ሕጂ እንታይ ኢላ ንሳ መሲልኪ፣ ብመጀመርያ ኢልካ እንዳሰማዕካ ስቕ ማለት ጥራሕ ዘይኮነ፣ እቲ ናታ ትዕንድረሉ ደላ፣ እቲ ሕማቅ ጆኖሳይድ ትእውጀሉ ደላ ዩቱባ ከም ዝዕፆ ሪፖርት ክገብር ኣለዎ እቲ ትግራዋይ። ኣብዚ እኳ ኢና ንሰንፍ ኣንሕና ብጣዕሚ። ምክንያቱ ንከምዚ ዓይነት መርዛም ዝኾነ መልሓሱ ሰብ ሲ ስለምንታይ እቲ ዩቱባ ዘይዕፆ? ዩቱብ ክሰርሐልኩም እየ እንዳበለት እኳ ትፀርፈና ዘላ። መን እያ እዚኣ? ኩሉ ትግራዋይ ክሰርሐሉ ዘለዎ ዩቱብ ናይዚኣ ረሳሕ ጓል ክዕፆ ኣለዎ፣ ሪፖርት ክግበር ኣለዎ። ወላ ዝኸፈተቶ ፌስቡክ እናተኸተልካ ሪፖርት ትገብሮ። እዚኣ ብጣዕሚ ፍንፍና ኣለና፣ ሸለል ንብሎ። ሸለል እንዳበልናዮም ኢና ሕጂ ከማን ኣብዚ ኩሉ በፂሕና ዘለና። ያ፣ ገሊኦምስ ከምኡ እንዲዮም ዝብሉ ዘለዉ፣ ሸለል በሉ፣ ኣይትመልሱ፣ ኣይትዛረባ ገለ እንዳበሉ ዝድውሉ ሰባት ኣለዉ። ንሕናስ ባህግናታ ዘለና ድዩ መሲልዎም ወላ እንታይ ኣነ ኣይርድኣንን። ግን እቲ ዝበሃል ዘሎ ዘረባ ግን ምስቲ ናይ ቅድሚ ሕጂ ዝነበረ ሲ ሕጂ ዘሎ ክስማዕ ኣለዎ። ሓደ ሰብ ደኣ እዚ እኮ ማስረጂ እዩ። ከመይ ገይሩ ደኣ እሞ ማስረጂ ሰብ ከቕምጥ? እቲኦም ከምኡ ድብሉ እሳቶም እንታይ ዶ መሲልክ፣ እዞም ብቀትሪ ዝደቀሱ ድቁሳት ስቕ ኢሎም ድቁስ ዝብል ኣሎ። ኣብቲ ድቁስ ተበራብር ዝብል ደርፍላሲ ወይ ኣነ ስኢናዮ ኣይኮነን ሽሙ ዝጠፍእኒ። ኣታ ድቁስ ስጋ ደማርያም ድቁስ ድቁስ ተበራብር ትብል ደርፍላ፣ ዝደቀሱ ተጋሩ ዘበራብር ደርፊ ኣሎ። ፅንሕማ ሽሙ እንዳ ወላ ሓቲተ ከምፅኦ እየ። እና ዝደቀሱ ብቀትሪ ዘለዉ ተጋሩ ንባዕሎም ደቂሶም ንዓና ከዓኒ ክላህሙሙና ኣይሞክሩ። ኣድሐነት ትገብሮ ዘላ ቅድሚ ሕጂ 3 ዓመት ከምኡ ክትገብር ስቕ ኢሉ ምሪኦማ። ሕጂ ከዓ እንደገና ከም ዳይናሶር ክትጠፍኡ ኢኹም፣ እስኹም ካብ ምድሪ ገፅ ክትጠፍኡ ኢኹም እንዳበለት ዩቱብ ክትሰርሕ፣ ኣብ መዓልቲ ክልተ ግዜ ዩቱብ ክትመፅእ ንምንታይ? ንትግራዋይ ንምፅራፍ፣ ዳውን ዳውን ንምግባር። ትግራዋይ ዳውን ዝኸውን የለን ብኣ። ግን ኣንሕና ከመይ ጌርና ንዓኣ ተኸታቲልና ዩቱባ ነዕፅወላ? ስነ ስርዓት ዘይብሉ ኤርትራዊ ወላ ከም በዓል ጉዑይ ክዕፆ ጥራሕ እዩ ዩቱበን። ምክንያቱ ኣፈን ስነ ስርዓት ድሕር ዘይብሉ ካብቲ ዝቐትል ሓወን ምንም ዝፍለይ ነገር የብለንን እዘን ሰብ እዚአን። ምንም ዝፍለይ ነገር የብለን። ብመልሓሰን ንባዕሉ መርዚ እየን ዝነዝሓ ዘለዋ። ደሓር እንታይ ትብል ኣላ ኣድሐነት? ኣነ ኣብዛ ሶሻል ሚድያ 525 ባድመ ሒዘ ንኩለኹም ተጋሩ ኣብዚኣ ኮይነ ርእስኹም ካዝረልኩም እየ። እንታይ ማለት እዩ? ሕጂ ብዘረባ ድድሃል ትግራዋይ መቸም የለን፣ ብተግባር ኢና ንሰርሕ። ግን ከ ድሕሪ ሕጂ ከዓ ኩሉ ነገሮም ሸለል ከም ዘይንብሎም ክንነግሮም ኣለና። ትግራዋይ ክሰርሐሉ ኣለዎ በሃሊት ኣነ። ሪፖርት ሪፖርት ኣይትሕመቑ ተጋሩ ኣሕዋተይ። ምክንያቱ ንከምዚ ዓይነት ሰብ እንድሕር ኣፂኻዮ ክትልፍልፍ ኣይትክእልን እያ። ተኺድ ሽዕኡ ብፌስቡክ ትምፃእ ከም ኣመላ፣ ብፌስቡክ ከዓ ከምኡ ሪፖርት እና ሸለል እንዳበልና ኣይንግደፈን። በተለይ ወላ ጉዓይ ትበሃል ሰበይቲ እዚ ኩሉ መርዚ ትነዝሕ ትነግረኩም ኣላ ድሕነት ኢላትና ተሓጒሳ ማለት እዩ። ትነግረኩም ኣላ፣ ትሪኢኹማ ኢኹም፣ ትነግረኩም ኣላ ኣድሐነት። እንታይ ማለት እዩ? ኣድሐነት ትብሎ ዘላ ጀኖሳይድ ትእውጅ ዘላ ጉዕም ትድግፎ ኣላ ማለት እዩ። እዚኦም እኮ እዮም እዚኦም። ወይ እዚኦም ዘይፈልጥ ታልዩ ወይ እዚኦም መርዛማት እዮም መርዛማት። ወላ ጉዓይ ንባዕላ ሕጂ ኤሌክትሪክ ክትፅብት ቀሪባ። ስለምንታይ ተፈለጥና? ተጋሩ ዝፀርፋኒ ዘለዋ ስቕ በሉ ደይትብልዎ እንዳ ኣቱም ተጋሩ ስቕ በላ ደይትብሉ ትብለና ኣላ። ኣንሕናስ ኣፍና ክንሕዝ ትግራዋይ ስቕ በላ ክብለና ትፅበይ ኣላ ጉዓይ። ንደብረፅዮን ክነግረልክን እየ ክኸሰክን እየ ከዓ ኢላትና። ስጋብ ደብረፅዮን ወይ ተረኺቡ። ክኸሰክን እየ። ደብረፅዮን ዳ ክንደይ ሽግር ይከኣል ምስኪናይ። እቶም ኣብኡ ዘለዉ ኣብ ትግራይ ዘለዉ ኤርትራውያን እንተፃርዩልና ዓብዪ ስራሕ እዩ ንሱ ንዓና። ንዓና የረስዐና እሞ እቶም ኣብኡ ዘለዉ ኤርትራውያን ክፀርዩ ዘለዎም የፃርየልና። ንሱ ኣብ ርእሲ ናይ ደብረፅዮን ዓባይ ሓላፍነት ንሕና ንህቦ ዘለና። ክገርመኪ ከምዚ ኢሳያስ ኣፈወርቂ ድመሽመሾ ስቕ ኢሉ ባኮ ርእሲ ከምኡ መሲልዎ መስለኒ። ደብረፅዮን እኮ ክቡር እኳ እዩ ኣይኮናን ድዩ ንዓና ኣብ ሶሻል ሚድያ እሳቶም ግን እዚ ከምዚ ናታቶም ጭቃ ርእሲ ሓንጎሎም ከምኡ እዩ ዝመስሎም። ኣንቲ መንግስቲ ትግራይ ክንደይ ስራሕ ዘለዎ እዩ። ኣበይ ፈልጠኒ ንዓይ ሕጂ ንዓይሲ ንደብረፅዮን ንኣበባ ስቕ ኣብላ ድያ ክትብሎ? ብጣዕሚ ዝገርመኒ ከዓ እስተ ሰዓት ንክትፃረፍ ዶ ሂባታ ንኣበባ? ስለምንታይ ንኣበባ ሂባታ? ንክትፃረፍ ሕጂ ከዓ ግደፊ ዶ ይብልዋ እቶም ተጋሩስ ግደፊ ዶ ይብሉ ግደፊ ዶ ይብሉ። ክንፅረፍ ከለና ስቕ ኢሎም የፅርፉና። ጉዓይ እሳ ኤርትራዊ ተፀሪፉ የሕሚምዋ፣ ናይ ትግራዋይ ሞትን ስቃይን ግን ኣየሕመማን። እዚ እኮ እዩ ደሎ እቲ ችግር። እዚ እኮ እቲ ትግራዋይ ኣስተውዕል ኣስተውዕል ትግራዋይ ንብሎ ዘለና ንከምዚ እዩ። እሳቶም ፀርፊ ኣሕሚምዎም። ኣነ ዝገርመኒ ሲ ናይ ትግራዋይ ያ ከም ዝበልክዮ እቲ ዝግበር ዘሎ ኣብ ትግራይ ውሒዱ ሲ ንተወሰና ሰባት ሕሰብዮ እሞ ካብዚ ኩሉ ህዝቢ ትግራይ ሲ ክንደይ ዝበዝሕ ማለት ሲ ኣይዛረብን እዩ፣ ሕማቕ ፅቡቕን ኣይብልን እዩ። ወላ ተተዛሪቡ ወፂኡ ሲ ስጋብ ሕጂ ሲ ተጋሩ ፈተውቲ ተጋሩ ዝብሉ ኣለዉ መሊኦም። ዝገርመኪ ስቕ ኢሉ እኮ እዩ ከምዚ ፅውፅዋይ ከምኡ ገይሩ ሒዝዎ ነቶም ኤርትራውያን ማለት እኮ እዩ ፈተውቲ ተጋሩ እምበር ንሕና ፈተውቲ ካልእ ዓለም መሊኦምና ኢላ ተጋሩ ኢላ ኤርትራውያን ፈተውትና ኮይኖም ኣይፈልጡን ኣይኮኑን። ሕጂ እውን ተረዲእክኒ። ሕጂ ሲ ንሳቶም እዚ ኩሉ ዓመታት እዚ ኩሉ እዋን ንሳቶም ብዘይ ቁፅሪ ሰብ ብዛዕባና እንዳተዛረበ ዘይሕመሞም፣ ሕጂ በቃ ተወሰና ሰባት ወፂና እዚኣ ሓቂ መራር ሓቂ ህዝቢ ትግራይ ብምሉኡ ዘሕለፎ ጭንቀትን ሓዘንን ፀገምን በዚ ህዝቢ እዚ ስለተዛረብና የሕሚምዎ እምበር ካልእ እንታይ ደልናዮም ኢና? ካልእ እኮ ወላ ሓንቲ ይበልናዮም። መፂኡ ሕጂ ከም ዝሰማዕክዮ ሲ ኣዝሕልዮ ኣዝሕልዮ ይብለኒ። ነየናይ ዘዝሕሎ ኣይፈልጥን። ሓደ ቁስና እኮ እዮም ብቐትሪ። ወይ ጉድ! ካብኡ ንላዕሊ ክገብር ተዝፈልጥ ወላሂ ምገበርኩ ነይረ። ምክንያቱ ኣይርድኦምን እዩ፣ እቲ ሕማምና ስለ ዘይርድኦም እኳ እዩ። ትማሊ ኣብ ቲክቶክ ኣቲና ዝገርመኪ ብዙሕ ሰዓታት ብጣዕሚ ሓዊ ሓዊ ዝኾኑ ተጋሩ ረኪብና። ሕሩር ሓደ ሕሩር ትግራዋይ ጀግና ከዓ ነይሩ ዝገርመኪ። ነዞም ኤርትራውያን ሲ ብጨና እዩ ዝፈልጦም፣ በቃ ብጨና ጋና። ሕጂ ከምዚ ከማኺ እንዳበልና በቃ እዋይ እዚስ ካልኣይ ኣበባ ረኺበ ኢለ ብለኪ ተሓጒሰ። እና ብዙሕ ነዊሕ ሰዓታት ኮፍ ኢልና ብዙሕ ቁም ነገር ተዘሪቡ፣ ኮይኖም ኣይፈልጡን። እወ ጓል መቐለ፣ ኤርትራውያን ፈተውትና ኮይኖም ኣይፈልጡን። እዛ ሓቂ እዚኣ ከዓ ከምዚ ሓንቲ ደው ኢላ ዝበለትኒ ከምኡ ንሕና ሲ ኣዴታት ኢና ንሰላም ዘይትሰብኪ ንገለ ብዙሓት ከምኡ ኢለን ዝድውላ ኣለዋ እየን መሊአን ቁፅሪ ዘይብለን። ሕጂ ሊያሲ ኣንቲ ሓፍተይ እንታይ እሞ ሰላም ክሰብኽ ኣነ? ኣብ ሰላም ዲና ዘለና? ሰላም ዝሰብኽ ሲ እንታይ ስለ ዝኾንና ኢና ሰላም ክሰብኽ? እንታይ ድዩ ዝግበር ዘሎ ኣብ ትግራይ? እንታይ ድዩ ዝኸውን ዘሎ ህዝብና? እወ እሱ ኣይርድአኒ እኮ እዩ። ንሕና እውን እኮ ንሓዝን ኣለና። እሞ እንታይ ተሓዘንኪ ተፀበይ ሰላም ስጋብ ዝኸውን እምበር ኣነ ጦርነት እንዳሃለኹ ደኣ ሕጂ ወፂኣ ኣነ ተጋሩ ሰላም ንግበር፣ ኤርትራውያን ኣሕዋትና እዮም፣ መቃልስትና እዮም፣ ይሕግዙና ኣለዉ ከምኡ ድዮም ዘይበልኩ ደሊኹም ኣንቲ? ዋይ ጉድ ውርደት። እሱ እዮም ደልዮም። ኣነ ካልእ ከምኡ ዝብል ዘሎ ውርደት ይሕመኒ ኣሎ። ኣነ ከዓ ወፂአስ ከምኡ ክብል ደልዮም። ኣነ ኣብቲ ሰዓት ኣብቲ ናይ ሰላም ሰዓት እየ ሰላም ዝኣቱ እምበር ኣብ ጦርነት ኣበይ ዓዲ ተራእዩስ ይፈልጥ? እስኪ ኣነ ብጀካ ኣብ ናይ ኤርትራውያንን ናይ ተጋሩን እንተዘይኮይኑ ንፀላእትኻ መሊስካ እንደገና ኣሕዋትና እንዳበልካ፣ እዚ ናይ ከይረሳዕክዎ ድማ እዚ ናይ ማይክሮፎን ኢሉ ወረ ዘምፅእ ኤርትራዊ ይመስለኒ ንባዕሉ። ኤርትራውያን ተጋሩ ኤርትራውያን ኣሕዋትና እንታይ ዶ ብሓደ ኮንኩም ምስ ኤርትራውያን ኣሕዋትና ዴሞንስትሬሽን ውፁ ገለመለ እንዳበለ ይዛረብ ነይሩ። ብጣዕሚ ብዙሕ ነገር ተዓዚበሉ ኣለኹ። ሰብኣይ ገፁ ይረኣይን ኣይፍለጥን እዩ። ኤርትራዊ ድዩ ትግራዋይ ዝፈልጦ ሰብ የለን። ግን ኩሉ ግዜ ናይ ኤርትራውያን ሓልዮት እዩ ዝዛረብ። ወላ እኮ እቲ ወረ ሓደ ሓደ ዘምፅኦ ትኽክል ኢልካ ተሰማዕካዮ፣ ግን ብጣዕሚ ናብ ኤርትራውያን ዘዘንብል። ስለዚ እዚኣቶም ጉዶም ይፈለጥ ወይ ድማ ናይ ክልቲኡ ሕብረተሰብ ተኮይኖም ድማ ኣየዳልው፣ ኣፎም ሒዞም ሱቕ ይበሉ። እንተዘየለሲ ነቲ ትግራዋይ እንዳተቀተለ ኣዘሓሒልካስ ነቲ ኤርትራዊስ ነፃ ክተውፅእ ናይ ምንቲ ምንታይ? እንታይ ስለ ዝኾነ ትግራዋይ ናይ ህይወት ናይ ትግራዋይ ዶ ርካሽ ኢሎምኹም ነይሮም እዮም? ናትኩም ህይወት ክባር ናይ ናህና ርካሽ ኮይኑ ያ። እሶም እኮ ኣይኮኑን፣ እቲ ትግራዋይ ባዕሉ እኮ ኣይፈቒድሎም። ክገርመኪ ብጣዕሚ ዓብዪ ስሕተት ዘሎ ኣብቲ ትግራዋይ እንድዩ። ካብቶም ጋዜጠኛ ድዮም ዋላ እንታይ ኢና ክንብሎም እንታይ ፈሊጥናሎም ኢልክኒ ኢኺ። ኣብ ውሽጢ ትግራይ ኳንካ ደኣ እሞኒ ፈተውቲ ተጋሩ እንዳበልካ እዚኦም ሲ በየናይ መለኪዖም ደኣ ንትግራዋይ ፈታዊ ዝኾኑ? ኣቲ ጓለይ ትግራዋይ ቀጥቂጦም እንዳቀተሉ ልዕሊ 350,000 ትግራዋይ ቀጥቂጦም ደም ውሒጦም ደይፀገቡ እሞ ከዓ ተመሊሳ ድሕነት ሰልዲ ስለተኸልከለት ፅቡቅ ገበርናኩም። ኣነ እኮ ኣብ ከብድኹም ኣብ ፀግዕኹም ትነበርኩ እኮ ፈቴኩም ድየ መሲልኩም? ፈቴኩም ትብል እኮ በቃ ትትርእያሲ ናይ ልባ ዘውፀት ዝፈትኹኩም ድየ መሲልኩም ነይሩ ተጋሩ? ዓደይ ትፀልእ መሲልኩም ነይሩ። እዚ እንታይ ደርእየካ? ክንደየናይ ተረገም ደቂ ርጉማት ዘርኢ ምዃኖም እዮም ዝነግሩ። ካልኣይ ነገር ናይ ኣድሕነት ጥራሕ ዘይኮነ ንዓይ ዝገርመኒ ዘሎ ናይዛ ግመል ትኣክል ሰበይቲ ክንዲ መፍለስ ትኣክል ጉዓይ ዝብልዋ ዛረሳሕ ገስረጥ ኣድሕነት ዝበለቶ እሳ ትደግም። ስቕ በሉ ተጋሩ፣ ሰላም ዘይትሰብካ ንስኻትክን ሰላም ጥራሕ ኣንሕናሲ ህዝብና እንዳተጨፍጨፈስ ከመይ ጌርና ሰላም ክንሰብኽ ትፅበይ? ካልኣይ ነገር ትግራዋይ እንዳሞተ ንሳቶም ሰላም ክንዝምረሎም ዝደልዩ ንሳቶም ክፅረፉ ንምንታይ ተፀሪፍና? እቶም ተጋሩ ሱቕ ዶ የብልዎን ነዘን ዝፃረፋ ትብለና? እሳ ፀርፊ ሕሚምዋ እቲ ትግራዋይ እንዳሞተ ግን ኣየሕመማን። እዚ እኮ እዩ ደሎ እቲ ችግር። ንምንታይ እቲ ትግራዋይ ዘይነቕሐሎም ነዞም መርዛማት ዝኾኑ? ያ እዚኦም እኳ እዮም ንህዝቢ ትግራይ እኮ መቀርሳ ኮይኖሞ ደለዉ። ውሽጢ ውሽጢ እንዳኸዱ ኣፍካ እንዳትሐዙ ንዓኻ እንዳፍዘዙ ኣብቲ ናታቶም መስመር ኣብቲ 30 ዓመት ብድቅሶም ብቐትሪ ዝደቀሱ ድምሱሳት ርሙሳት ንዓዶም ዘይኮኑ ንህዝቦም ዘይኮኑ እሳቶም እኮ ኦረዲ ደንዚዞም እኮ እዮም። ኤርትራውያን 30 ዓመት ደንዚዞም፣ እቲ ናሳቶም መደንዘዝ ከዓ ናብ ትግራዋይ ከመሓላልፍሉ። እንቶ እንዳሞተ ኣይሞትካን ስቕ በል። ንህበካ ኣለና እንድና። ስዋእን ብጡጣን ካብ ትግራዋይ እኳ እዮም ለሚኖም ትሰሊ። ካብ ትግራዋይ ለሚንካ ንትግራዋይ ትህቦ ደተሪኦ እኮ እዩ ዘይፈልጥ። ኣንቲ ለም ዘበን እኮ ዝስራሕ ዘሎ ድራማ እኮ ተኣምር እኳ እዩ። ዓለም ዝገርም ዘስደምም እኳ እዩ። ትግራዋይ ጠጠው ኢሉ ክሓስብ ጥራሕ ስለ ዘይከኣለ። ሕጂ እኳ ክርዳእና ኣይከኣለን። ምንቃሕ ብዙሕ ይነቅሕ ኣሎ እንድዩ፣ ግን ጋና ብዙሕ እውን ይተርፈና እዩ። እወ። ተጠሪፎም እንታይ ዝሓቱ፣ ትግራወይቲ ኮይና ይዛረብ ኣለኹ እኳ ጓለይ። ስለዚ ዘይርድኦም ክንደይ እዮም መሲሉ እዩ። ኣነ ክርድኣኒ ኣይከኣለን። እንተኾነ ከዓ ትግራዋይ ከዓ ሕጂ ትገብሮ ዘላ ወይ ከዓ የጎርሐሎ። ንኸምዚ ሕጂ ሕማቕ ዝዛረብ ሪፖርት ትገብሮ፣ ትዕፅዎ። ነገር ኢላትና እኮ ሕጂ ድሓን ኣነ ኣብ ሶሻል ሚድያ ይቃለሰኩም ኢላትና፣ ይቃለሰኩም። ኣብዚ ከዓ ኣነ ፈቴኩም ደይ መሲልኩም ተጋሩ ኢላትና፣ ፈቴኩም። ኩሉ ሻዕብያ እዩ እኮ ኢላ። ወላ ኣብ ትግራይ ዝዕወት ዝበለ ወላ ኩሉ ሻዕብያ እዩ ኢላትና። ካባይ ጀሚርኩም ኢላ እኮ ተማሃሩ። ካባይ ጀሚርኩም ኩለናኹም ኢና። ኣንቲ ካብ መጀመርትኡስ ኣነስ ኣንሕናስ ነጊርናዮም ኢና። ኩሎም ሓደ እዮም፣ ግደፉ። ሓው ሰባር ነቓዕ እዩ፣ ናይ ኤርትራዊ ጥዑይ የለን እዩ። ንትግራዋይ ፈቴካ ዝብሎ ስጋዕ እታ ዕላምኡ ዝወቅዕ እዩ፣ ስጋዕ እታ ድልየቱ ዝገብር ጥራሕ እዩ ኢልናዮም ኣንሕና እሞ ኣንቲ ጓለይ። ሰምዓና ኢና ስኢልና እምበር። እንታይ ክግበረልኪ እዮም? ሓንሳእ ኢትለይ ፅንሒ እሞ እዚኣ ክነስምዕ፣ እዛ ትዛረባ ዘላ ድሕሪኡ ፅንሒ ሓንሳእ። ፅንሒ፣ ፅንሒ። ሓንሳእ። ፅንሒ ሓንሳእ፣ ንስምዓ ኣለኹና። እዚ እዩ። እዚ እንዳቐለድካ ናይ ልብኻ ምዝራብ እንድዩ። ምንም ዝገበረ የለን፣ ኢሳያስ እያ ትብል ዘላ። ብጣዕሚ ፅቡቕ መስረጃ እዩ ንዓና። መፃወቲ ጌራቶ ህዝብና ፀኒሓ፣ ትግራይ ትዕወት እንዳበለት ክትስዕስዕን ክተብልን። እታ ሓንቲ ካልኣይቲ ኸንኢ ልእኽቲ ተሰደደት ሰሚዕክያ ዶ ናታ ከዓኒ? ሓንቲ ደፋር ድማ መፅያ እንታይ ኢላ፣ እንታይ በለትና? ንተጋሩ ደለይቲ ፍትሒ ሲ፣ ዋ፣ ናታ ድፍረት ከኣስ ንበይኑ እዩ። መን ኢኹም ንስኻትኩም? በለትና። መን ኢኹም ንስኻትኩም? ሰዲደልኪ ዶ ነይረ? ሰሚዕክያ ዶ? መሊስክላ ኢኺ። እንድዕላ ይፈልጣ እንታወይቲ ምዃና። ተዛሪብኪ ዶ ብዛዕባ? ተላኣኸ ሰብ። እወ፣ ተዛሪበላ እየ። ተዛሪበላ እየ። ግን እንታይ ዳ ሕጂ ንሳ መሲልኪ፣ ክንፈልጦ ዘለና ኩለና ተጋሩ ነቂሕና ኣለና፣ ኦረዲ ተነቂሕዎም እዩ። ሕጂ እንታይ ዘለዎም ኣማራጭ መሲልኪ፣ ሰብ ምስ ነቕሐሎም፣ ሕጂ እንደገና ብዘይተነቕሖ ብኻልእ ሰብ፣ በቶም ተፈለጡ ዘይኮነ፣ በቶም ዝፈለጥናዮም ዘይኮነ፣ ብዘይፈለጥናዮም እንደገና እዮም ክመፁና። እዚ ክንፈልጥ ኣለና። ሕጂ እዚኣ ከዓ ብዘይፈለጡና ካልእ ሰብ ልኢኾም እንድዮም ክስታይ ዝገብሩ ዘለዉ። ነዚኣ ከዓኒ መሊሰላ እየ። ካልኣይ ነገር ከዓ ኩርኩር ይክልእኽ ሕጂ ከም በዓል ሰልጠነ፣ ከም በዓል ቴድሮስ ዘለዎም ሕጂ እንታይ እዩ? እቲ ተመስገን እውን ተፃሪፉ ሰሚዐ። እወ፣ እወ፣ ማርክ ርእሲ። ርእሲ ማርቴሎ እሱ ከዓ እንታይ መሲልኪ? ቅድሚ ሕጂ ነጊረዮ እንዴ፣ ምስ ሰልጠነስ ሕቱኽቱኽ ትብሉ ኣለኹም፣ ክትልምኑ ድኹም ደሊኹም ኢለዮም። ከምታ ዝበልክዋ ከዓ 10 መዓልቲ ኣይፀንሑን፣ ለሚኖም ጎፈንድሚ ከፊቶም። ሕጂ ኩሉ ሰብ፣ ኩሉ ትግራዋይ ስለ ዘንቃሕናዮ፣ ስለ ዝፈለጦም፣ ሕጂ እንታይ ጀሚሮም? ከምዛ ቡዳ ክትዓጥኖ ከለካ ብድን ምልፍላፍ ዝጅምር፣ በቃ ተዘኪሮም እንዲዮም። ሕጂ ይድላፋለፉ፣ በቃ ትትሪኦም። ሕጂ በቃ ኣቦይ ተመስገን ገንጋን ርእሲ እሱ ከዓ ጀሚርዎ ሎም ከዓ ሕጂ ፀርፊ ዘሎ በቃ። ንዓና ይፀርፈና ኣሎ። ክነፅርዮም ኢና ፅቡቅ ጌርና። ንኸምኡ እንድዩ ሕጂ ሰልጠነ እኳ ኢሉ ኢኽዋ ሕጂ እታ ጓል። ንሳ ትዕሪፍ ዶ? ኣነሲ እቲ ናታ ድፍረታሲ ንሳ ኤርትራዊት ኮይናስ ንዓናስ መን ኢኹም ንስኻትኩም ክትብለና? መን ኢኹም ንስኻትኩም? ህዝቢ ትግራይ ኣብ ከምዚ ሽግር ኮይኑሲ ናይ ዓለም ሙሉእ ሓገዝ ንቕበል ኢና፣ ናትኩም ሓገዝ ኢና ዘይንደሊ። ናይ ዓለም ሙሉእ ሓገዝ ፀገም፣ ዋላ ገዚኦም ከድና ባዕልና ሓግዙና ክንብሎም ንኽእል ኢና ኢልና። እዚኣ ኣነ ክነግረኪ፣ እዚኣ እመንኒ ሰልጠነ ዝለኣኻ እዩ። ብኸመይ ፈሊጥኪ እንተኢልኪ፣ ንሰብ ነቲ ሓደ ፀላኢ ርእሱ ምስ ኣድነንካዮ፣ እሱ ናቱ ሕርቃን ከዓ እንታይ ዝገብር መሲልኪ? ተለኣኣኺ ዝልእኽ። ሕጂ እዚ እንታይ ዝገብር ዘሎ? ብኻልእ ገይረ ንዓይ ነቒሖምለይ እዮም፣ ኦረዲ ንዓይ ርእሰይ ኣድኒኖምኒ እዮም ኢሉ ሰልጠነ። ሕጂ እንታይ ዝገብር? ኩርኩር እዩ ክልእኽ። ነዛ ኩርኩር ከዓ ኣሃ ብዘይፈልጡ ድሕር ኣቢለ ሕጂ ከምዚ ንዕኡ ደጋፊ ወይ ከዓ ንዕኡ ተባሊ ከም ዘለዎ ገይሩ እዩ። ግና ንሕና ገጢምናዮም ኢና ኦረዲ። ሕጂ ማንም ካጭበርብረና ኣይክእልን እዩ። ኣይኮነን እዚኣ ኩርኩር ናሃቱስ ንዕኡ ከማን እኳኒ ተፈዲሑ እዩ። ሕጂ ዘለቶም ኣማራፂ እንታይ እዩ? በቃ ውሽጢ ውሽጢ እዮም ክሰርሑ፣ ንዖም ካብ ርእሲ ርእሶም ክንብሎም ኢና። ሕጂ ደኣ እሞ ተመስገን እኳ ኝኝኝ ድብል ዘሎ እዚ ኣረጊት ሰብኣይ ገና ዋ ፅንሒ ክትርኢ ኢኺ። ዋላ እቲ ኣሰና ንባዕሉ ካፍታ ራድዮ ደላ ካፍታ ክስታይ በንቂሩ ከም ዝኸይድ ጓሕማማት ኢሉ። ዝገርመኪ ሓደ ሓደ ግዜ ሰብ ካብ ዘይፅበዮ እንድዩ ብዙሕ ነገር ተኣሽሙ ዝመፅእ። ንሳቶም እንታይ እዮም ተፀቢሙ፣ በቃ ተጋሩ ከምኡ እዮም፣ በቃ ኣመሎም ኣይርድኦምን እዩ ኢሎም እዮም ዝወስዱና። ደናቁር እኳ እዮም ዝብሉና፣ ደናቁር እዮም፣ ኣይርድኦምን እዩ፣ ዓያሹ እዮም። በቃ እቲ ንምንታይ መሲልኪ ከምኡ ድብሉና? ትግራዋይ ብተፈጥሮኡ የዋህ፣ ንፀርፊ ነውሪ ግደፉ፣ ወላ ስቕ በሉ፣ ወላ እንዳሞትና ደሓን ደሓን። ከምዚ ናይ ቀደም እንታይ ይበሃል ነይሩ? ሰብ እንድሕር ቀቲልልካ እኳ ዋይ ኣብ ቀታል ኣቦኻ እኳ ድዕረቕ ድበሃል ተረት ኣሎ። ሕጂ እንታይ ድዩ ዝመስሎም? ዋይ ትግራዋይ ደኣ መስኪናይ እንድዩ ደሓነ፣ ወላ ቀቲልና ጨፍጭፍና ኣፉ ዓቢስና። እሳቶም ብተንኮል ተመሊዖም እዮም። ገና እዚ ኩሉ ነገር ብፕላን እዮም ሰሪሖሞ። ሕጂ እቲ ትግራዋይ ግን ገና ብናይ ቀደም እዩ ደሎ። በቃ በቲ የዋህነቱ እዩ፣ ድምልሰልና የለን። ከም ድሌትና ጌርና ክንሰርሕ ኢና ቢዝነስ። በቃ ቀቲልካ ንዕኡስ ብእኡ ከዓ እንደገና። ሕጂ ግን ምስ ተነቃሐሎም እንታይ ኮይኖም ሰንቢዶም። በስመ ኣብ፣ ኩሎም ኮይም ዋጭ ዋጭ ኢሎም። ኣንተ ሕጂ እኮ ኣነ እኮ ዝገርመኒ ደሎሲ ኣነ ብጣዕሚ ኮሪዐ ኮሪዐልኪ ከዓ እመንኒ። እንታይ ዶም ዝገብሩ መሲልኪ? ሕጂ ሹም ኣብታ ሶሻል ሚድያ ኣበባን ሱዓድ፣ እስታ ሱዓድ ኣበባ፣ እስታ ሱዓድ ኣበባ፣ እስታ ሱዓድ። እታ ጀርመን እታ ኣጥሐነት ደ ኣሕመመት ገዓ እሳ ከዓ እንታይ ትብል? እዞም ጀርመን ደላ እዛ ስታዛ እዚኤን ክልቲኤን እዚ ፀርፊ ተደይ ገዲፈን ሰዓት እያ ድማ ኢላትኒ። እቲ ስመይሲ ሰዓት እያ ኢላቶ። ሱዓድ ክትብልስ ሰዓት ፈሊጣ እኮ እያ። ሰዓት እዛ ሰዓት ትበሃል። ሰዓት እሞ ቁም ነገር ዘለዎ ግዜ ዘርእየካ፣ ግዜኻ ከይተጥፍእ ትጥቀመሉ ከም ዘለካ። ሰዓት ግዜ ማለት ህይወት ማለት እዩ። ኣብ ዘይኮነ ኣይትጠቀመሉ እዩ ዝብል። ንሕና ስለዚ መምህር ስለ ዝኾንና ከዓ ናይ ግድን ከምኡ እዩ። ንሕና ህዝብና ክንምህር ኣለና። ጋና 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 ክንደይ ክነፍልጦ ኢና ህዝብና። ጋና ጋና እዚ መጀመርታ እዩ። እሳ ሕጂ እንታይ መሲልኪ፣ ሓሪቓ ስለ ደላ እንታይ ከደ ይብላና። ንዓይ ከዓ እዛ ጭፍልቕቲ ትብለኒ እታ ጓዒካ፣ እዛ ጭፍልቕቲ፣ እዛ ጭፍልቕቲ። ዋ እማ ንዛ እማ 500 ኪሎ ደይበላዕኩ ከምኣ ኮፍ ኢለ ክበልዕ ክሰርሕ እየ ዝኣቱ። ካልኣይ ነገር እንታይ ብፀገሞም እዚኦም መሲልኪ? ከምዚ ኣነ ግን ናይ ባዕለይ ኣነ ዝገመትክዎም ኤርትራውያን እሳቶም ድሁላት እዮም። ድሁላት ተዳሂሎም ዝዓበዩ ርእሲ ርእሶም እንዳተተኽተኹ ስለ ዝኾኑ ሕጂ ነቲ ትግራዋይ እንድሕር ድሂልናዮ ብፀርፊ እዮም ዝኣምኑ። ባይዘወይ ፀሪፍና ድሂልና በቃ ሽዑኡ ከምዘይዛረብ ክንገብሮ ኢና ኢሎም ብኡ እዮም ዝኣምኑ። ኣንሕና ደሞ ብተግባርን ብሓቀኛ ሪያሊቲ ስለ ንኣምን ያ ምንም ንፈርሖ ነገር የብልና። እሳቶም ግን ድሁላት ስለ ዝኾኑ ክድህሉ እዮም ዝደልዩ። ኣሕና ደኣ እሞ ድሁላት ዘይኮና። ሕጂ ንዓና ንክድህል እያ ዝኩሉ ነገር ትፅዕር፣ ስለ ለሚና ከዓ ዝሰኣነት ማለት እዩ። ለሚኑ ዝሰኣነ ኩሉ ግዜ እንታይ ዝገብር? ሽም ሰብ እዩ ዘጥፍእ። ያ ካልእ ወላ ሓንቲ የብሉን። ካልእ ሽም ሰብ ካልእ እንታይ ይመስለኪ? ሓደ ሰብ እኮ ንኣብነት እቲ ሓደ ሰብ ኣብዚ ሶሻል ሚድያ ፀላዋይ ዝበሃል እኮ ናይ ባዕሉ ኣይድያ ሒዙ ክመፅእ እንከሎ ንሰብ ዘምህረሉ ወይ ዝጠቕመሉ ክኸውን ኣለዎ። ወይ ድማ ከምዚ ሕጂ ኣጋጣሚ ከምዚ ንስኺ ትገብርዮ ዘለኺ ሕጂ ግብረ መልሲ ዝገብርዮ ዘለኺ በቲ ናይ ህዝብና ዝገብርዎ ዝብልዎ ዘለዎ ዓብዪ ስራሕ ትገብሪ ኣለኺ ማለት እዩ። ከምቲ ትሕዝቶኻ እዩ። ስቕ ኢልካ ግን ፀለመ ክትገብር፣ ነቲ ሓደ ክትዛረብ፣ ነቲ ሓደ ኣብዚ ሓምየት ይብልዋ ሓሰውቲ እዚኦም ኣብዚ ኣትዮም ሓምየት ዝብሉ ሲ ንሳቶም እኮ 4 5 ዓመት ቅድሚ ሕጂ ንተጋሩ ክትፀርፍ ኮላ እኮ ኣብኡ ላይክ እዮም ዝገብሩ ነይሮም፣ ልቢ ይህብዋ፣ ጀግና ቀፅልሉ ይብልዋ ነይሮም። እወ እዞም ዓጋመ እዞም ውዒግን እኮ እዮም ዝብሉ እኮ እዮም፣ ከምኡ እዮም ዝብሉ ነይሮም። እዞም ሓሰውቲ ሕጂ ኣብ ርእሲኦም ምስ በፅሐት ግን ከመይ ገይሮም ከውሕጥዋ? ከመይ ዕረ ጥዒማቶም። ንሕና እውን ክንደይ ዕረ ኢና ሰሚዕና ንዓኻትኩም ክኢልናኩም ነርና። ሕጂ ነዛ ሓፍትና ደው ኢላ ዝበልክዋ ግዴኹም እዩ ክትሰምዑና። ንሕና ዝኩሉ ዓመታት ሚእትታት ዓመት ሰሚዕናኩም ኢና። ንሕና እንኳን ዶ ዘይፀረፍናኩም፣ ተፀረፍናኩም ከማን መሰልና እዩ፣ ተፀላእናኩም እውን መሰልና እዩ። ትቐትሉና ኣለኹም መፂና ክንቀትለኩም ኢና። ከምቲ ዝቃተሉ ዘለዉ ዝዋግኡ ዘለዉ ኣሕዋትና ይዋግኡ ኣለዉ። እንዳቀተልዎም መፂኦም ስቕ ኢሎም ኣይቀተሉን እዮም። ንዓ ንዓ እስኻ ኤርትራዊ ሓወይ እንዲኻ ንዓ ቅተለኒ እንካ ኣይብልዎን እዮም፣ ኣይብሉን እዮም። እንታይ መሲሎም? ስለዚ መሰልና እዩ። እሳቶም ግን እንታይ እዮም ክገብርዎ ደልዮም መስለኪ? እቲ ቃልሲ ሲ መልክዑስ ከምቲ ንሳቶም ዝደለይዎ ክኸይድ፣ ንሕና ናታቶም ስምዒት ዝበሉና ተኣዘዙና ባራዩ ናቶም ኮይንና ሲ ከምዚ ይሰማዕኩም ከምዚ ይሰማዕኩም ከምዚ ግበሩ። ሕጂ ከምዛ ጓል ወፂኣ ዝበለትስ መን ኢኹም ንስኻትኩም ኣንቱም እንታዎት ተጋሩ ኢኹም ንስኻትኩም ከምኡ ትብሉ ዘለኹም? ነዞም ደለይቲ ፍትሒ ዝሕግዙ ዘለዉ ደለይቲ ፋሕፋሕ ወሪድዎም ንእሽተይ ሓገዝ እንተገበሩ ክንዲ ትሕጎሱ ኢላ ተዛሪባ። ርኢናያ ዘይንፈልጥ። ኣነ ብኣ ከማን ጥራሕ ዘይኮነሲ እዛ ጓል ንሳ ኣነ ክገርመኪ እሳ ሕጂ በዓል ሰልጠነ በዓል ተመስገን ዝለኣኽዋ እያ እታ ጓል እሳ ንረስዓያ። ሕጂ ንኣ መሊሰላ እንዴ መን ደኣ እንተኢልክኒ ከምኡ ደኣ ምሰላ ከዓ ንጉዓይ ትዛረብ ኣላ። ንኣብነት ሎማዓንቲ እንታይ ትብል ነይራ መሲልኪ? ጉዓይ ድብሎ ሓንቲ ርግምቲ ሸይጣን ዝኾነት ሰበይቲ ኣላ። ናይ ደንቆሮ ደንቆሮ ትምህርቲ ደየብላ ንሰብ ከዓኒ ንምሁራትን ደናቁር ክትብል ትውዕል ዘላ ደንቆሮ ተባህለት ሰበይቲ ተሃልያ ኣብዚ ዓለም ቀዳመይቲ ጉዓይ እያ። ካልኣይ ነገር እንታይ ኢላ መሲልኪ? ተጋሩ ሲ ሰልጠነ ሲ ለሚኑ ሎማዓንቲ እኮ እዩ ሎማዓንቲ ኣብ ላይፍ ኣብ ዩቱብ ወፅያ ኣነ ይሰምዓኒ ሰልጠነስ ለሚኑ ኣነ ይሰምዓ እየ ስለ ዝሰምዓ ስለ ዝምልሰላ እየ ከዓ ሕጂ ንዓኣ ንጉዓይ እኮ የብክያ እኮ እየ ዘለኹ ሕጂ። ሕጂ እንታይ ኢላ መሲልኪ? ሰልጠነ ሲ ለሚኑ ሰልዲ ኣምፂልኩም ሲ እንታይ እዩ ፀገምኩም ተጋሩ ተቐቢልኩም ስቕ ደይትብሉ? ወላ እንዳ ሸይጣን ከይዱ ኣምፂኡ ደሂበኩም እንታይ ፀገምኩም ትብለና። ኣነ ክምልሰላ እየ ንጉዓይ። ብመጀመርያ ናታትኩም ክንዳ ሸይጣን ደይኮነ ሰልጠነ ለሚኑ ደምፀልና ንስኻትኩም ንባዕልኹም ሸያጢን ኢኹም ኤርትራውያን ማለት እዩ። ካልኣይ ነገር እስኺ ንዓና ክትወራዘይ ማለት እዩ ጉዓይ። ብመጀመርያ ኤርትራዊ ሸይጣን ብባዕሉ ናይ ቀትሪ ሸይጣን ንትግራዋይ ዝቀተለ ሰልጠነ ከዓኒ ካብ ትግራዋይ ለሚንዎ እቲ ሰልዲ ስውአን ብጡጠን ካብ ትግራዋይ ለሚንካ ንትግራዋይ ክትህብ ከለካ እዚ ንባዕሉ ወላ ሓንቲ ንዓናሲ ተወሰኸና የለ ተቐነሰና የለ ሰልድና እዩ ገንዘብና እዩ። እዚ ኢሞ መፂኡ ዓፂዎ እቲ ድምፂ እሞ ኢሞ ይትደውሉ ኢኹም። እሞ ላይቭ ኣለኹ ሓቢብቲ። ኣጋጣሚ ኩሉ ግዜ ክትድውል ከላስ ኣብ ላይቭ ኣለኹ። ፅንሒ ኣለኹ ዶ? ሃሎ ሃሎ ኣበባ። ኣቤት ኣለኹ። እወ ተዛረብ ሕጂ። እወ ሕጂ ይስማዕ። ሕጂ ሲ ጉዓይ ንባዕላ ማለት እዩ ሎማዓንቲ ትዛረቦ ዝነበረት ክነግረካ ኣይክእልን። በቃ እዚአን ደናቁር እዚአን ደናቁር ሰልጠነ ለሚኑ እንታምፀኒ ሲ እንታይ እሞ እንታይ እዩ እንታይ ግድሰን ፍቕነ እንዳይቅበላ ወላ ካብ ሸይጣን ይኹን ለሚኑ ኣንሕና ሲ ክጅመር ካሎ ሲጀመር ኤርትራዊ በላዒ ሰብ ሸይጣን ባዕሉ እንዳሃለወ ንሱ ንዓና ለሚኑ ከምፀልና ኣይክእልን እዩ። ካልኣይ ነገር ተለመንዎ ካብ ትግራዋይ እዩ። ኤርትራዊ ድህቦ የለን ንዕኡ። ካብ ትግራዋይ ለሚንካ ንትግራዋይ ምሃብ ከዓ ዓብዪ ነገር ኣይኮነን እዩ። ሳልሳይ ነገር እዛ ሰብ እዚኣ ንዓና ኣፍ ክንሓዛ ክትብለና ናይ ሰልጠነ ተለኣኣኺት፣ ኩሎም ረኣዮ ኢላ እኳ ኣድሐነት። ኩለና ሓደ ኢና፣ ባባይ ተምሃሩ፣ ኩሉ ኤርትራዊ ሲ ትግራይ ትዕወት ዝበለ ሲ ጥባዕ ትግራዋይ ክኸውን ዝደሊ ዘሎ፣ ጥባዕ ኤርትራዊ ድኻ ክትከውን ትደሊ ዘለኻ? ኩላኻ ሓደ ኢኻ ትብል ኣላ። ንሕና እኮ ገጢምናዮም እንዲና ካብ መጀመርትኡ ኩሎም ሓደ እዮም። ግደፉ ተጋሩ ኣሕዋተይ፣ ንኤርትራዊ ክትኣምን የብልካን ኢልና ንሕና ወላ ኣድሐነት ከይነገረትና እወ ፈሊጥናዮም ኢና ኦረዲ ነርና። ንሕና ኣድሐነት ክትነግረና ጥራሕ ኣይንፅበይ። ንዓኣ ስለ ዝነቃሕናላ ኢና ሕጂ፣ ንዓኣ ስለ ዘፈሸልናያ እያ ሕጂ ኣማራጭ ስለ ዘየብላ። ኣነ ካብ ፈሸልኩስ እቶም ካልኦት ከዓ ክነግረሎም እዩ። ኣነ ካብ ነዚኣ እሞ ፅንሒ ክምልሰላ ኣብዘላ ሓንቲ ሓሜት ኢላ ትዛረብ ዘላ ሰሚራ። ሓሜት ሓሜት እሞ እንታይ ኣለክ ብዚ ኮፍ ኢልክ ትሰምዕ ኣለክ? ሓሜት እንድሕር ኮይኑ ሓሜት ብዛዕባ ዝግበር ዘሎ ናይ ቃልሲን ናይ ውግእ ስለ ዝኾነ ሓሜት ኣይበሃልን እዩ። ንሕና በቲ ኦፊሻል ወፂኡ ዝዛረብ ሰብ እንድሕር ተዛሪብካ ሓሜት ኣይበሃልን እዩ። ንስኺ ከዓ ሓሜት ኮፍ ኢልካ ኣብዚ ክትሰምዒ ትወፂ። እሳ እወ ጉዐይ ትኸውን። ሰሚራ ገሊልካ ሽም መፂኻ። ዝገርመኪ ንሕና እዚ ፌክ ኣካውንት እኳ ጌርና ኣቲና ዘይ ኣነ ናብ ዝኸድኩዎ በታ ናተይ ኣካውንት ገይረ እየ ዝኣቱ። ዳይረክት ይርእዩኒ። ኡስታዝ ሱዓድ ይብሉኒ። ሎማዓንቲ ንኣብነት እስኺ ሓደ ሓደ ኢልኪ ኣቲኺ ኣብቲ ላይቭ እስኺ ኣነ መሲልዎም ደዊሎምለይ። ኣብ ላይቭ ኣትየ ተዛሪበ ዘይሓሰብክዎ። ስለ ዝኾነት ፌስቡክ ሕጂ ኣንተዎ ከማን ናይ ወደይ ዳውንሎድ ገይረ እምበር በቲ ናይ ንእሽተይ ወደይ የብለይን ካልእ ፌስቡክ። ሕጂ ኣነ ንግዚኡ በታ ሓንቲ ግን ኣውሪደ እንደገና እየ ክብል። ሕጂ ኣንተዎ ከምኡ ኢለ እንደገና ዳውንሎድ ገይረ እዩ እምበር የብለይን። እዚኣ ናትኪ ጥራሕ እያ ደላትኒ። ኦኬ፣ ስለዚ ኣነ መሲልዋ ደዊላትለይ ከይፈለጥኩ ኣብ ላይቭ። ኣነ ከዓ ኖርማል ስኢላ ፕራይቬት ትድውል ዝዛረበኒ ዘላ መሲልኒ፣ ግን ፀገም የብሉን። ችግር የብሉን፣ ሰሚዕና። ሰሚዕክዮ ኢኺ፣ ኩሉ ሓደ። ፅቡቅ ትዛረቢ ነይርኪ እያ። ያ፣ ኣይ ብጣዕሚ እና ፅቡቅ። እዚኦም ሲ ወላ ሓንቲ ሕማቅ ኣይተዛረብክን። እዚኦም ፀገም ዘለዎም እቲ ትግራዋይ እንታይ ነቃሕና፣ ንምንታይ ፈለጠና፣ ንምንታይ ከምቲ ንሳቶም 30 ዓመት ኣደንዚዝዎም ዘሎ ኢሳያስ ኣፈወርቂ ዳውን ዳውን ክብሉ 30 ዓመት ኣብኡ ዳውን ኮይኖም ተሪፎም ዘለዉ። ከምኡ ትግራዋይ ከዓ ከፍዝዝዎ እዮም ደልዮም ስቕ ክብል። ቀትሪ ካደቅስዎ ደልዮም፣ ኣፍ ከትሕዝዎ ደልዮም። እወ፣ ሓደ ኢና ሓደ ኢና እኮ እዮም ክብሉ ደልዮም። በቃ ንስኻትኩም እውን ኩሉ ግዜ ብናይ ሓወሓት እንዳልዐሉ ንኣብነት ሲ እዚ ናይ ለካቲት 11 መበል 47 ዓመት ሲ ናይ ህዝቢ ትግራይ ቃልሲ ናይ ናፅነቱ ካብ ደርጊ ነፃ ዝወፀሉ ኩሉ ግዜ እዚ ሕጂ እውን እንድሕር ካልኣይ ሳልሳይ ዝድገም ዘሎ ቃልሲ ሲ ብጣዕሚ ኣይንብርከኽን በሃላይ ህዝቢ ስለ ዝኾነ ንሕና ምስኦም ኣይንመሳሰልን ኢና፣ ፈፂምና ኣይንመሳሰልን። ንሕና ህዝብና ነፃ ኮይኑ ክነብር እዩ ዝደሊ፣ ብሓይሊ መፂኡ ከንበርክኾ ዝደሊ ከዓ ኣይንቕበሎን ኢና። ስለዚ ሓደ ካብኡ ድማ እዚ ቃልሲ እዚ ንሕና መሰልና እዩ፣ መሰልና እዩ። እዚ ቃልሲ እዚ ከምቲ ንዓና ዝረኣየና ዳ ኢና ክንዛረብ እንደሊ እምበር እሳቶም ብዝደለይዎ ጌርና ክንዛረብ ኣይኮነን። ንዓቶም ከዓ መን ደኸልኪልዎም? ንሳቶም ሚእትን ገለን ሽሕ ኣለዎም ናይ ባዕሎም ሜድያ። ዝገርመኪ ወፂኦም ዘይዛረብሉ ነገር የለን። መን እዩ ኣትዩ ትግራዋይ ሞኡ ብዛዕባኡ ተዛሪቡ? መን ኣሎ እስኪ ተዛረበ ብዛዕባ ፖለቲካኦም ንገርኒ። መን ኣሎ ኣትዩ ኣብ ናቶም ፖለቲካ ኣነ ኤርትራዊ ኢሉ ምስኣቶም ዝሰርሐ ፖለቲካ ትግራዋይ ኣሎ? እዚኦም እኮ መርዛማት እኮ እዮም ኣትጓለይ። ኩሎም ከተትርእዮም ከኒ ኣብ ዩቱብ ተበልኪ ምነሽነሽ ድዩ ገለመለ ድዩ ኩሎም ብትግራዋይ ሽም ክሽቅጡ ዝውዕሉ ኩሎም። ክገርመኪ እቲ ትግራዋይ እዩ ምስኪናይ። ኣብ ናታቶም ኣይንኣቱ፣ ኣብ ደይ ስራሕና ኣይንኸይድ፣ ኣብ ደይ ገዛና፣ ኣብ ደይ ምልከተና። እሳቶም ግን ብከምዚ ብምጭብርባር ሓንቲ ወረ ምፅኦም ትፈልጢ ክንደይ ዩቱብ ዝኸስቡላ ዘለዉ ብናይ ትግራይ፣ ኩሉ ብናይ ትግራይ እዩ ዝገርመኪ። ንሕና ወሪድና ከምኡ እኳ ተጠቐምናሉ። ብትግራይ ጥራሕ እዮም ክጥቀሙ ዝውዕሉ። እቲ ትግራዋይ ግን ኣብ ከምኡታት የለን እዩ። እሱ እኳ እዩ ትማሊ ይብሎም ነይረ ክፈቱ ብዙሕ ነገር ንሕና መሳኪን። እቲ ትግራዋይ ከምዚ ኣይፈልጥን እዩ። ተመሊሶም ከዓ እሳቶም እንደገና ነቲ ትግራዋይ ኩሉ እንታይ ብጣዕሚ ዝገርመኒ ብኩሉ ተኸድኪ እሳቶም ብፌስቡክ ብዩቱብ ብቲክቶክ ኩሉ ክትቆፃፀርዋ። ሕጂ ከዓ ንከምኡ እኮ እዮም ነቲ ትግራዋይ ኣፉ ከትሕዝዎ ዝደሊ። ብዘይካ ንሳቶም ትግራዋይ ክዛረብ የብሉን ኣብ ሶሻል ሚድያ ኣፉ ክሕዝ ኣለዎ በቃ። እቲ ትግራዋይ ሕጂ ክነቅሐሎም ኣለዎ። ናይ ባዕሉ ሚድያ ክገብር ኣለዎ። ብዙሕ ትግራዋይ ዩቱብ ፌስቡክ ክኸፍት ኣለዎ። ኣነ ከምኡ እዩ ንዓይ ዝረኣየኒ። ምክንያቱ ኣብ ቲክቶክ ኣብ ኩሉ ኣንሕና ናይ ባዕልና ዋጭ ዋጭ ክነብል ኣለና። እሳቶም ጥራሕ ኣይኮኑ ንትግራዋይ ክዕብልልዎ ዝደልዩ። ትግራዋይ ብርእሶም ኣይኮነን ዝኸይድ፣ ብርእስና ኢና ንኸይድ። ንዓና ዝመስለና ሕማቕ ተራእየና ክንዛረብ፣ ክፉእ ሰብ ከዓ ክፉእ ክንብል መብትና እዩ። ማንም ከንበርክኸና፣ ማንም ንዓና ኣፍና ከትእዘና፣ ጉዕ ትዛረብ፣ ኣድሐነት ትዛረብ፣ ብርእሰን ጥራሕ ይተኸላ። ደብረፅዮን ንዓና ስቕ ከብለና ኣይክእልን። ኣነ ጭራሽ ዝገረመኒስ ፅባሕ ንግሆ ብሕጊ ክሓተክን እየ። ኣንትን ሰለስተ ኣርባዕተ ትፃረፍ ዘለኽን። ንዓና ፅባሕ ንግሆ እግዚኣብሔር ርኢኺ ኣብ ትግራይ ኣትያስ ንዓና ክትከሰና። እቲ ድምፂ ፀርፊ ዝመልአቶ ብዛዕባናስ ኣስሚዓቶ እያ ባዕላ። ባዕላ ትፃረፍ፣ ባዕላ ትልእኽ፣ ባዕላ ተስምዕ። ይገርመካ እዩ። ደሓን ንሳስ ዩቱብ መብልዒ እያ ትገብሮ ዘላ። ይመሰለላ፣ ፀገም የብሉን። እሞ ነዚኦም ደው ኢሎም ዘለዉ ከእትዎም እሞ ካልኣይ ክምለሰኪ እየ። እሺ፣ እሺ፣ ሓራይ። ኦኬ፣ ብመሰንጀር ዘለኹም እሞ ከእትወኩም። ገዛ ተጋሩ ደውልለይ ዝበልኪ ዝበልካ። ሄሎ፣ ሰላም ሰላም፣ ከመይ ውዒልኪ? ደሓን ዶ? ደሓን፣ ኣልሓምዱሊላህ። ያ። ብዛዕባ እታ ተኳናት ሓንቲ ክዛረብ። እወ። እዚኣ ሲ ናይ ቀይሕ ታዛን ኢላትለይ ዶ እንታይ ደሞ ዝተቋረፀት ክትዛረብ ዘላ እንታይ ኣብ ኤሮፓ ኮይና ንነብር በልያ ዘይንፈልጣ ዶ መሲልዎ እቲ ሕግታት ናይዛ ዓዲ? ያ። ሕግታት ናይዛ ዓዲ እኮ ፍሉጥ እዩ። መሃንዘል እንድሕር ኮይና ዳ ደቃ ምምፃእ ኣይኮነና ንኻርፍ ገብርዋ። ወለ እንድሕር ደቅኻ ዘይተኣልም ኮፍ ኢላ ክትብል ትሓድር ዝኾና ድልያን ድልያን ክትገሃሰት ደኣ እሞ ክምንጥላ ናይ ግድን ደቃ ብሰብ ምስባብ ሕጂ እንታይ ኣምፅኦ? ሰነፍ ስለ ዝኾንኩ ደቀይ ወሲዶምለይ ምባል ዘይቀላል። ያ፣ ኤግዛክት። እወ እሞ ሲልካ ብሰብ ምስባብ ካብ ንሰብ ምሕፃይ ባዕላ ሰነፍ እያ። ኣተሓሕዛ ስለ ዘይከኣለትሎም ወሲዶማ መንግስቲ። ቻው። ያ። ተወዲኡ ኣሎ። ኤግዛክት። ብዛዕባ ድልያን ድልያን ሃለውለው ትብል ዘላ ከዓ ጨናዊት ህዝብና ብቁልጡም እዩ ዝዕወት። ያ። ብናታ ትግራይ ትዕወት ስለ ዝኾነት ኣይኮነን ህዝብና ዝዕወት። ተዛረብታ ምሽምሽቲ ዓጣሪት ማለት እዩ። ያ። ናይ ባዕላ መጀመርያ ትፍለጥ። ብዛዕባ ህዝብና ትዛረብ ንሳ ሞራል ይኹን ወላ ዓቕሙ ከማን የብላን እያ። መጀመርያ መውደቂኣ ትፍለጥ ማለት እዩ። ሰብ እኮ መውደቂኡ ምስ ፈለጠ እኮ እዩ ብዛዕባ ካሊእ ሰብ ዝዛረብ። ያ፣ መስጣና የውርደላ። ዝገርመኪ፣ ኣብዚ ዓዲ ሲ፣ እወ፣ ጋና ወረገይ ጋና፣ ጋና። ምክንያቱ መጀመርታ ኣትሒዛ ሲ፣ ኩሉ ዝተኸታተላስ ካብ 2018 ጀሚራ ኣትሒዛ እያ። ናይ ደቃ ፀገም፣ ናይ ገዛ ፀገም ዝነበራ ሕጂ ኣይኮነን። ብህዝቢ ትግራይ ኣይኮነን፣ ወላ ብቃልሲ ትግራይ ኣይኮነን። እንደገና ተፀገም ድሓር ይዛረቡ እዮም እቶም ቆልዑት። ኣብ መዋዕለ ህፃናት ይዛረቡ፣ ኣብ ቤት ትምህርቲ ይዛረቡ። ከምዚ ሽግር ኣለና ይብሉ። ኣዴና ዓው ኢላ ተዛሪባትና ክብሉ ክእሉ፣ ገለ ክብሉ ክእሉ። ስለዚ፣ ብዙሓት ቆልዑት ዝውሰዱ ሱቅ ኢሎም ካብ ዜሮ ተላዒሎም ዘይኮኑ፣ ኣለዎ፣ መሰረት ኣለዎ። ወላ ሰብ፣ እወ፣ ኣብ ስዊድን ክትቕመጢ ምሽ ሓቀይ? ኣብ ስዊድን ክትቕመጢ፣ እወ። ስለዚ እንታይ እዩ ሕጂ ንኣብነት እስኺ፣ ኣንሜላ ጌርኪ ወይ ድማ ከሲስኪ ሲ ሱቕ ኢሎም ኣይኮኑን፣ ስለ ዝኸሰስካ። ሓንቲ ለይቲ መሕደሩና ንሶም። እወ። ሓንቲ ለይቲ። ንሕድሕድ ትግራዋይ ከሲሶም ወረቐቶም መመንጠልዎ ነይሮም። ያ። ንኩሉ ተዝኾኑ ማለት እዩ። እዞም ሓሰውቲ። ከምኡ እንተ ትግራይ ነበረት እምበኣር ከማይ ካሪኦኩም እየ ዘይተገምረ ደኣ እሞ ኣይትኸድን እያ። ኣብ ዓዲ ከምኡ ዝበሃል የለ። ኣብ ኤሮፓ ሙሉእ ከምኡ ዝበሃል የለን። ያ። ማንም ተዛሪቡ፣ ማንም ኣምፂኡልካ፣ ናይ ማንም ውላድ ክትወስድ ኣይትኽእልን፣ ናይ ማንም ወረቐት ክትምንጥል ኣይትኽእልን። ዓቕሚ ተሃልይዎም ደኣ እሞ ሓንቲ ለይቲ ኣይመሕደሩና እዞም ረሳሓት ዓሌት። ያ፣ እሳቶም ዶ እወ ኣይመሕደሩናን ፍጹም። ሓንቲ ለይቲ ኣይመሕደሩና፣ ንሕድሕድ ትግራዋይ ወረቐት መመንጠልዎ ነይሮም። እንተዝህልዎ ማለት እዩ። ቅድሚ ሕጂ እውን እኮ እቲ ዓርኪ ስዊድን ኢላ ስዊድን ዘይኮነ ሒዛ እኮ ከምኡ ኢላ እኮ ተፈራርሕ ነይራ እያ ዝገርመኪ። ዓላ ደርቢዋ ዝኸደ። ንባዕላ መርገፂ ዘይብላ፣ ንባዕላ ኣደልዲላ ዘይረገፀት ሰብ ከዓ ትድልቲ ሓፈረት። በዓልዚኣንን ከምዚኣንን ብልፊዚኣንን ረሳሓት ህዝብና ይለዓል። ግን ጨነውቲ። እንታይ ድዩ መስለኪ፣ እዚኣ ሓንቲ ካብኣቶም ስለ ዝኾነት እያ እምበር፣ ኩሎም መብዛሕቶም ከምኣ ከምቲ ናታ ሜንታሊቲ እዩ ዘለዎም፣ ከምቲ ናታ ኣተሓሳስባ እዩ ዘለዎም። ኩሎም ሓደ፣ ኩሎም ሓደ። ዓው ኢላ እሳ ስለ ተዛረበት እምበር። ተመስገን ካሕሳይ ዝበሃል ዘውፅኦ መግለፂ ርእዮ። እወ። ጅግና ህዝቢ ፈተውቲ ደብዝሕ ዘቢሎም እዮም። ኣይንደልን፣ ኣይንደልን። ሽዑ ከም ቅጫ ግልብጥ ግልብጥ ትብሉ ኣይንደልየኩም። እግርኹምን ኣፍኩምን ኣክቡልና ጥራሕ። ንሱ እውን ቅድሚ ሕጂ ንዓይ ብዛዕባ እውን ፅሒፉ ነይሩ እዩ፣ ተቃዊሙ ደስ ኣይበሎን። ኣይደለዩን፣ በቃ ክነቃልዖም ሲ ፍፁም ኣይደለዩን። በቃ እሳቶም ሂሮ ክኾኑ ብናይ ህዝቢ ደም፣ እቲ ህዝቢ ትግራይ ሲ እሳቶም ጀጋኑ፣ ንሳቶም ገሊኡ ሓንሳ ሓንሳ ናይ ሃፀይ ዮሃንስ ስእሊ ድዮም ዘይገበሩ፣ በዓል እዚ ጩራ ድዩ፣ ባንዳ ጩራ ድዩ፣ ዋላ ገለ ዝበሃል ቁኖ ተቆኒኑ መፂኡ፣ ዝገርመክስ ናይ ሃፀይ ዮሃንስ ስእሊ ኮይኑስ በቃ ጅግና ጩራ ባንዳ መን እዩ ዝበሃል ሽሙ ይፈልጦም፣ ክፍሎም ድዩ ዋላ ክፍሎም፣ ክፍሎም ሲ ናይ ሃፀይ ዮሃንስ ቲምሳ ምስሊ ኮይኑ ሲ በቃ ፕሮፋይሎም ገይሮሞ። እንታይ እሞ ክብለኪ እየ? ጅግንነት ዘይብሎም ናይ እንዳማቶም ጅግንነት ወሲዶም ግን ጅግንነት ክሰርቁ። ብጣዕሚ እዩ ዝገርመካ። ስለዚ ብፀገማትን ብዕፅዋን ተኸቢቡ ዘሎ ህዝብና ኣብቲ ዓዲ ኣብቲ ኣስመራ ከተማ ዝበሃል ህዝባ ክልምን እዩ ዝውዕል ዘሎ። ኣሎ እዩ፣ ብስእሊ እንዶ ንሪኦ ኣለና፣ ዘይከምኣቶም ስለ ዘይኮንና ኢና ደኣ እምበር ስእሊ እንዶ መሊኡ ይረኣይ ኣሎ። ዕድመ ንኤልሳ ጭሩም ኩሉ ግዜ እያ ተውፅኦ፣ ናይቲ ህዝቢ ሽግር እሳ እያ ተውፅኦ። እሳቶም ክሽፍንዎ ይደልዩ ኣላ። ሓንቲ ናይ ብጣዕሚ። ኣሜን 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 ኣሜን። ወላሂ ይግበረሎም። ምክንያቱ ማስጣ ናይ ህዝቢ ትግራይ እሞ ረብል ዓለሚን የርእየና ደኣ፣ ኣብ ህይወት ከለና የርእየና ደኣ። ብጣዕሚ ያኺ እንታይ ዓይነት ረሳሕ ህዝቢ እዮም? ከመይ ዓይነት ረሳሓት ህዝቢ ኢና ተጓራቢትና ዛቱ? እቶም ህዝቢ፣ እቶም ስድራና ዛቱ ናይዚኦም ታሪክን ናይዚኦም እንታሽሙ ከይነገሩና ዝዓበና ብጣዕሚ እዩ ዘሕዝን። ኣነሲ ኣብ ትግራይ ኣይኮንኩን፣ ኣብ ስደት እየ ተወሊደ ዓብየ። ፍቅሪ እዮም ኣምሂሮም ኣዕቢዮምና ስድራና፣ ጽልኢ ኣይኮኑን ኣምሂሮም ኣዕቢዮምና። ፍቅሪ ኢና ነርና ክሳብ እዚ ሕጂ ኩናት ናይ ትግራይ ሰዓት፣ በቃ ፍቅሪ ኢና ነርና ምሶም። ክገርመካ ኣነ በቃ መብዛሕትኡ ኤርትራውያን እየ ነይረ መሓዙተይ። ኣብዚ ኩናት ናይ ትግራይ ምስ ተጀመረ ግን ኣዳመይ ኩላ ፕሮፋይላ ቀይራ ኣብ ጎኒ ህዝብናን ኣብ ጎኒ መንግስትናን ኣለና ኢሎም እንታይ ምስላ ዝበሃል ኣሎ፣ ወዲ ሰብ ኣብ ኩነታት ኢኻ ትፈልጦ ዝበሃል ምስላ ኣሎ። ኣነ ኣምላኽ ብጣዕሚ ኣብዚሐ ኣብዚሐ እየ ዘመስግኖ። ምክንያቱ ፈታዊና ፀላኢና ፈሊጥና፣ ፈታዊና ፀላኢና ፈሊጥና እዛ ግዜ እዛ መፅያ ማለት እዩ። መብዛሕትና መሲሎም እዮም ብኢድና ዝበልዑ ብኢድና ዝሰትዩ ነይሮም፣ ሓመድ በሊኦም ቆርቆሮም ከም ይደፍኡ ረሳሓት። ብጣዕሚ ብጣዕሚ ለብዘበን ንበይኑ ወዳን ጓላን ኣፍሊጣ እያ ትም በለት። ደሓር ኣብዚ ናይ ኮሚኒቲታት ዘለዉ፣ ኣብ ኮሚኒቲታት ዘለዉ ተጋሩ ተስፋ ገብር መቸም ሕጂ ይኣክል ኢሎም 10 ግዜ ኣብ ዝኸድክዮ ኣብ ናይ ገለ ድዩ ንዕኦም እንዳምፁ እንዳመስገኑ ብሓይሊ ስቕ ኢልካ ዘየለ በቃ ኣሕዋትና ፈተውትና ገለመለ ለመፅመፅ ለሓስሓስ ያ። ንሕድሕድ ኤርትራ ኣብ ደገ ዘሎ ኣብ ውሽጢ ሓዊ ኣለዎ እኳ፣ ኣብ ውሽጢ ኣቦ ኣለዎ እኳ ነግረካ ኣነ። ኮይለ ምሳና እንዳበልዑ ምሳና እንዳሰትዩ እዮም እኮ ቤተሰቦም ዝጭፍጭፈና ዘሎ ኣብቲ ውሽጢ። ስለዚ ሓንጎልካ ክተስርሖ ኣለካ ትግራዋይ፣ ሓንጎልካ ክተስርሖ ኣለካ። ድሕሪ ሕጂ ኤርትራዊ ሓወይ ገለመለ ኢልካ ምልሓሓስ የብቅዕ። ሓላስ ኣርባዕተ ነጥቢ ይተዓጾ እዚ ጉዳይ። በቃ ኣሕዋት እኮ ወዲእና ሓሊፍና። ዝገርመኪ ኩሉ ሰብ ኣስሚሩሉ እዩ ኣሕዋት ከም ዘይኮና። እንደገና ከዓኒ ደገፍትና ዶ ፈተውትና ስኢልካ ዘየለ ዘረባ ድማ። ትርጉም ስለ ዘይብለን እንዳጓሓፍን ጥራሕ ኢና ክነእትወን ዘለና። በስ ኣየድልያናን። ድምፂ የለን ይብሉና ኣለዉ ጓለይ። ኦኬ ሶሪ፣ እስኪ የለን ድምፂ። እንታይ ኮይኑ ደኣ ድምፂ ዘየለ ደኣ? ሕጂ ኸ ይስማዕ ኣሎ? እስኪ ተዛረቢ። ይስማዕ ኣሎ ሕጂ ኸ? ስማዕ ኣለኹ። እስኪ ንገሩና፣ ሓደ ሓደ በሉና። እምባ ህዝብና ኣብቲ ገና ደሙ ከይነቐፀ ኣዒንቶም ከይነትዐ ሬሳታትናሲ ኣብዚ መፂኻ ዝርኡን ዘይዝርኡን ቴድሮስ ትብል ዘለኻ ንሕና ኣይሰዓብናያን፣ ዝሰዓባ ደኣ ስዒብዋ እምበር ንሕና ኣይሰዓብናያን። ብዙሕ ሰብ ዝፈለጥናያ ንሕና ኣይንስዕባን ነርና። እስኪ ሓደ ሓደ በሉኒ፣ ድምፂ እንድሕር ኣሎ፣ ኣሎ ፅቡቕ ይስማዕ ኣሎ፣ ኣሎ እስከ በሉኒ። ስቕ ኢሎም እዮም እዚኦም። ብሕጂ ክበራበር ኣለዎ እቲ ትግራዋይ። ሲንካ ዕሽነት የብቅዕ፣ ኸላስ የብቅዕ፣ ይኣክል። የብቅዕ። ድሕሪ ሕጂ ስታፕ ጌርካ ኸላስ ዶብ ጥራሕ እዩ ክግበር ዘለዎ እዚ ጉዳይ እዚ፣ ዶብ ክግበረሉ ኣለዎ። ሲንካ ኮለል ኩሉ ግዜ እዋ ውርደት ኢና ንፈቱ ተጋሩ፣ እንታይ ኢና ኮይና? ኣነ ባዕለይ ጨፍጫፊ እዩ ዘፍትወሉ፣ ጨፍጫፊ እዩ ዘፍትወሉ እዚ ህዝብና እኳ እዩ ዝብል ዘለኹ። ኣነ እኮ ገርመኒ እዩ ዘሎ። እንታይ ዓይነት ፅላለ እዩ እዚ? ናብ ልብኹም ተመለሱ፣ በጃኹም ናብ ልብኹም ተመለሱ። እንድዒ ፈውሲ የውርደልና፣ ምፍዋስ የድልዮ እቲ ህዝብና። ኣሕዋትና ክንብል ኣይኮና ንሕና ስቤት ርእስና ክውሰድ ባዕሎም ይፈልጡ ሕውነቶም ገደሎም ይተው ወይለከ። መጀመርያ ክንቀድም ዘለና ኣመት ህዝብናን ኣመት ብጥሜት ዝጥወፍ ዘሎ ህዝብና ውሽጢ ብሰንኪ መን እዩ ከምኡ ኮይኑ ዘሎ? ብሰንኪ ሰራዊት። ደሓር ክነግረኪ ክብርቲ ሓፍተይ፣ እቲ ድፍረቶም ሲ ንሕና ህዝብኹም ከምዚ እንዳሃለወ ስቕ ኢልኩም እንታይ ትምክሕቲ ስቕ ኢልኩም ዘይትቕበሉ ከምዚ ምሻለኪ በቃ ብጣዕሚ ክፍኣት ዘለዎ ኣዘራርባ፣ ንዕቐት ዝሓዘለ ኣዘራርባ፣ ናይ ደስታ ምሻለኪ ኣሰይ ኮንኩም ዓይነት ዘረባ ኣዘራርባ ገለ ይዛረቡ። ብጣዕሚ እዩ ቀዳማይ ዝረሳሕ ወዲ ንጉስ ዝበሃል እዚ ተሶ መሓር ዝበሃል ዝረሳሕ ጨናዊ ኣነ እከታተሎ እየ ነይረ ብዙሕ ግዜ። ብቀዳማይ ተዛረቦ ዝረኣኹ ብጣዕሚ ረሳሕ የሚምኒ። ንሓደ ወታደር ሓንቲ ባኒ ትቕልብ እያ። ህዝብኹም ብጥሜት እናበለ እሱ ድዩ ክነግረና? ብሰንኪ ሰራዊት ናይ ዓብዱ እዮም እኮ ህዝብና ኣብ ጥሜት ወዲቑ ዘሎ እዚ ጨናዊ። እቲ መዕገርገሪ ዲኺ እዚ ሕማቕ ተፃረፈ ወዲ ስዲ። ብሰንኪ ሰራዊት ናይ ኤርትራ ሃፍቲ ናይ ትግራይ ተጓሕጒሑ ከይዱ፣ ንብረት ናይ ትግራይ ተጓሕጒሑ ከይዱ፣ እኽሊ ናይ ትግራይ ኣነ እሱ ዝገርመኒ እቲ ኣደብ ዘይምህላዎም ሲ ባዕሎም እንዳፈለጡ እቶም ወታደሮምን ህዝቦም ከምኡ እተን ኣዴታት ከይተረፈ እኳ እየን ኣብ ትግራይ ኣትየን ብዙሕ ነገር ገይረን ኢሎሞን ክነግረኪ እዚ እንዳፈለጡ ክዳውንቲ ኩሉ ገፊፈን ከይደን ክንደይ ነገር ገይረን ከይደን እዎ በርበረን ጨውን ከይተረፈ ወሲደን። ኤግዛክት፣ እዚ እንዳፈለጡ ሲ ከመይ ገይሮም እዮም ከምኡ ነብሶም ገይርዎም ዝዛረቡ? ኣፎም ሒዞም ሓፊሮም ሱቕ ዘይብሉ ንምንታይ ኣነ ኣይርድኣኒ። ብሰንኪ ሰራዊቶም እዩ ህዝብና ንድሕሪት ተመሊሱ ዘሎ ዝርድኦም እንተኮይኑ ማለት እዩ። ንምንታይ እዮም ንገሩና በሃልቲ? ንገሩና በሃልቲ እዮም ኤርትራውያን። እዝኖም ደጊፍና ክንነግሮም ኣለና። እንታይ ሰራዊቶም እኮ ዘይወሰደ ኣቕሓ እኮ የለን ኣብ ትግራይ፣ ዘይተወሰደ ኣቕሓ የለን። ጥርሓ እኮ ይትሪፍዋ ኣብ ትግራይ። ፋብሪካታትና ይተርፍ ዋላ ንሳ እንድያ እታ ትምኒቶም እኮ ኣግሂዶም ከምኡ ኢሎም እዮም። በቃ ትግራዋይ ኣብ ድኽነት ክኣቱ ትርእዮ ኣለኺ። ኣብ ኣዲስ ኣበባ ዘሎ ዝኩሉ ሃፍታም ሆቴላቶም ዓፅዮም፣ ኣነ ዝደወሉለይ ተኣሰሩ ሰባት ነጊሮምኒ፣ ሆቴላቶም ወሲዶም ምስ ኣምሓሩ ምስ ኤርትራውያን ኮይኖም ይቕመጡ ኣለዉ። በቃ ኮነ ኢልካ ንትግራዋይ ተባሂዙሉ ዘሎ መቸም ብጣዕሚ ብጣዕሚ ናይ ክፍኣት ክፍኣት እዩ ክነግረኪ። የብቅዕ የብቅዕ፣ ኻላስ የብቅዕ። ብኦም ዝፅገን ነገር የለን። ፅጉም ኮይኖም ዓዶም ይፀግኑ። እታ 50ታት ንዓ ድሕሪት ተመሊሳ ዘላ ዓዶም መጀመርያ እሞ የቕንዑ፣ ድሕሪ ንትግራይ ክተርፉ ወይለ። ክንገድፎ ተበልና ድማ ምግዳፍ ከሊኦምና 10 ግዜ። ወላሂ ብጣዕሚ ከፊኡና፣ እንታይ ከም ንገብር እኳ ጠፊኡና። ክንገድፎ ተበልና ብዛዕባኦም ምልዓል ሰልችዩና፣ ንሕና ሰልችዩና። ያ። ካብ ህዝቢ ኣይበልፀንን እያ። ሓደ ብትንትን ይበል ገዱድ እዩ። ንሳተን እንዲ እንዳሸጣና ዘለዋ እዚአን። ኣነ ኢለ ክነብር ገዳመይ ከይደ ምንባር ይሕሸኒ፣ ምምናን እዩ ዝሕሸኒ። በርባዕተ ልቢ ይውዳቡ። እስኽን ኣብዚ ለኻዕኻ ትብላ ዘለኽን ኤርትራዊ ተወሸምክን ወይ ኤርትራውያን ደቅኽን ካብ ኤርትራዊ ዝወለድክን ዕፀዎ እዚ ላይፍ እዚ። ኣርባዕተ ነጥቢ ይኣክል፣ ኻላስ ይኣክል። ንፀላኢኻ ኣይሕደርን እዩ። ኣነ ከማን ክሳብ ሕጂ ከይተረዳእኒ ፖለቲካ ተማሂረ ስለ ዘይዓበኹ፣ ኣብ ስደት ስለ ዝዓበኹ፣ ስድረይ ብዛዕባ ኤርትራ እንታይ እዩ ስለ ዘይነገሩኒ እዮም ከምታ ደረጃ ወዲቐ እምበር ካብ ቀደም ተማሂረ ነይረ ተዝኸውን ፀግዖም ኣይምተፀጋዕኹም ምሽ ክወልደሎም ፀግዖም። ካብዚኦም ኣይውለድን እዩ። ኣነ ይሓፍር፣ ብጣዕሚ ይሓፍር ካብዚኦም ምውላደይ። ስዋድ ሓፍተይ ብጣዕሚ ይሓፍር። እንታይ እሞ ክትገብርዮ? ዘሕፍር እዩ፣ ብጣዕሚ ዘሕፍር። እቲ ገይሮሞ ዘለዉ ተግባር ኣብ ትግራይ ሕስብ ከብሎም ከለኹ ብጣዕሚ ይሓፍር። ደሓር ኣነ እንታይ ይመስለኪ ክብርቲ ሓፍተይ፣ ኤርትራዊ ተመርዓወት ትግራወይቲ ሓሲራ እምበር ከቢራ ኣይትፈልጥን፣ ትግራወይቲ ተመርዓወት ኤርትራዊት ግን ትገብር ይብል እሞ ትኸብር ይብል እሞ ሓቀ ድዩ ዋላስ ኣብዚሐዮ እየ? ሕስረት፣ ሕስረት እዩ፣ ሕስረት። ኣነ ባዕለይ ዘይነግረኪ ነይረ እዮ እንዴት ህይወት ሕስረት እዎ። ሕጂ ኣብዚ ኩነታት ከማንሲ፣ ኣብዚ ኩነታት ከማን ሕጂ ኣብ ጎነይ ደው ኣይበለን ክነግረካ ኣነ እያ። ንምንታይ? ሃገሩ ስለ ዝደሊ፣ ተረዲእክኒ? ኣብ ጎኒ መንግስቱ ደው ክብል ስለ ዝደለየ። ቻው። ኣነ ከዓ ኣብ ጎኒ ህዝበይን ኣብ ጎኒ መንግስተይን ደው ክብል እየ ዝደሊ። ኣርባዕተ ነጥቢ ዓፅዩ ዝትላይ ይፈብዚ በቃ። ስለዚ ንቕሓ 10 ግዜ ውዕል ሓዲሩ ፍትው ሓደ ፍትው ተባዕሉ ኤርትራዊ ንኤርትራ ኣሕሊፉ ኣይህብን እዩ። ኣርባዕተ ነጥቢ ተወዲኡ ኣሎ። ስኢልኩም ኮለል ኣይትበላ፣ ኮለል ኣይትበላ ተጋሩ። ልቢ ግበራ፣ ሓንጎል ግበራ። ንስእተን እምበር ንሰብኡተን ክብላሲ ንዓና ከምቲ ንሳቶም ዝደልይዎ ክንከውን ይደልያና። ብድሕሪት ኮይኑ እኮ እዩ ዝመኽራ። ኣለዋ ኣብ ትዊተር ዝመፃ ሰብኡተን ወላ ሽመን ኤርትራውያን፣ ንሳቶም ብድሕሪት ኮይኖም ሲ ከምዚ በሊ ከምዚ በሊ ይብላ፣ ከምዚ በሊ ይብላ። በገዛእ ዓድና በገዛእ ህዝብና ሕሰብዮ። ኣነ ንባዕለይ ከምኡ እዩ ዝብለኒ ነይሩ። መጀመርያ እቲ ኩነታት ምስ ተጀመረ ተገድስኪ ኔበል ፖለቲካ እዚኦም ክልተ መንግስታት ዝገበርዎ እዮም። ሓሶት እዩ። ኩሎም ሰብኣዮም ዝብሉ ኤግዛክት። ኣብ ትግራይ ከምዚ ዝበሃል ነገር የለን፣ ሓሶት እዩ። ሰራዊት ኤርትራ የለን፣ ሰራዊት ዝበሃል የብልናን። ካበይ መፂ ሰራዊት ከምኡ ዝብሉ ዘለዉ? እዚ ፕሮፓጋንዳ እዩ። ወሃ ንስኻ ደኣ እሞ ሃገርካ ኣሕሊፍካ ክትህብ ስለ ዘይደለኻ በቃ ኣነ ንስኻን ኣርባዕተ ነጥቢ ተወዲኡ ኣሎ። ንስኻ ሃገርካ ክብር፣ ኣነ ከዓ ሃገረይ የኽብር። ቻው። ኣነ ኣስለን ንዓኻ ዝፈለጥኩዋ ኣብ ስደት እዩ፣ ኣብ ስደትካ ይውዳእ። ኣስለን ኣነ ጌጋ ናትካ ኣይኮነን፣ ጌጋ ናይ ስድራ እዩ። ማዕረ ክንደይ ጨካናትን ኣረሜናትን ምዃንኩም ኣምሂሮም ተዘዕብዩኒ፣ ምሳኻ ሽምባን ሓዳር ገብርስ ፅግዕኻ ከማን ኣይበፃሕኹን። ብኣርባዕተ ነጥቢ ተወዲኡ እዚ ጉዳይ። ቻው። ኣነ ሽምባን ሓዳር ኢለ እንደገና ሰላም ምስ መፀ ናብኡ ክምለስ ሲ ናብቲ ንሱ ዘለዎ ገይረ ገፀ እዛ ተሸይነ እዛ ክንክንህንዋ ሕማም ኣንቲ ሕመማና በጃኽን ኢለክን ኣኪብክን ፀግዕኽን ሓዛ። እዋ ኣነ እንታይ ኢኹም ኢለ ሓዳረን ፈሪሐን እንተኮይነን ኣፈንን ፀግዐንን ሒዘን ይኺዳ በቃ ተፀኒዕብያ ሓዳረን ይብላ። ሰብ ሞት ኣሎ፣ ህዝብና ደሚ ኣሎ። ኢኻ ኣዴታት እኮ ደቀን ኮይም ቅድሚ ዓይነን ተደፊሮም፣ ደቀን ኮይም ቅድሚ ዓይነን ተደፊረን። ዋ ገና ደም ህዝብና ዘይነቐፀስ ተራእይክን ንስኽን ከምዚ ትበሉ ከም ዝበሉ ያኽ ኣለከና ግደፉና በጃኹም። ሓሚምና ኢና ንሓድር ዘለና ብቁፅሪ ዝረኣናዮ ስቃይ ናይ ህዝብና ኣብ ምንታይ በፂሑ ኣሎ? ዋ ኣደ ትግራይ ክትነብዕ እያ ትሓድር ዘላ። ዓንተወይ ዝርኢ ነበርኩ ቴሌቪዥን ሲ ንብዓት ከማን የለን ኢለን፣ ብጥሜት ንብዓትና ነቒፁ ይብላ ነይረን። ካብዚ ንላዕሊ እንታይ ከደ ኢልካ ትግራዋይ? ይኣክል ኩሉ ብሰራዊት ኤርትራ ተገብረ ግፍዒ እዩ ትግራይ። ንሱ ገዲፎም ንሱ ክርስਾዕ ደልዮሞ ሲ ፈሊጦም ነዞም ስዑድያ ዘለዉ ድማ ኣብዚ እሳቶም እቶም ኤርትራውያን ዝገርመኪ ናብ ካልእ በቃ ከእትውዎ ነቲ መንእሰይ ናብ ካልእ ሓሳብ ኣይውዳእን እዩ። ያ ወላሂ ብጣዕሚ ዝገርመኪ እዩ። ትኽክል። ኣብ ኩሉ ዕራብ ሃገራት ፅቡቅ ኣይትረክብን ኢኻ፣ ምክንያቱ መንቀሳቐሲ ወረቐት ስለ ዘይብልካ ግድንኻ ክትግፈፍ። ወይለይ ሕጊ እኳ ኣነ ንባዕለይ ኣብ ስደት እየ ተወሊደ ዓብየ፣ ኣብ ዓዲ እስላም እየ፣ እስላም ፅቡቅ ገይረ ይፈልጦ። ወይለይ ብጣዕሚ ኣኽበርቲ ሰብ እዮም ከማን ኣኽበርቲ ሰብ። ፈሊጡ ዝገርመኪ ሳሚ ሲ ፈሊጡ እዞም ዓረብ ሪኢኹም ሓደ ቪድዮ ውሪዱ ሲ ከምዚ ገይሮም ይቀትልዎ ኣለዉ ነዚ ዓረብ ኢሎም ዝገርመኪ ከይኑ ኣሕዋቱ ኣብ ትግራይ ካብኡ ዝኸፍአ ከም ዘይገበሩ ገይሩ ብናይ ዓረብ ዶ ብናይ ገለ ገይሩ ኢሉ ምፅዎ። ሱዳን እውን እኮ ዓረብ እዮም፣ ሱዳን እውን ዓረብ እዮም። ህዝብና ተቐቢሎም ዘቕምጥዎ ዘለዉ ስቕ ኢሉ ዘየለ ነቲ ትግራዋይ ጨፍጨፎ እኮ ህዝቢ ትግራይ ሱዳን እዮም ተቐቢሎምዎ ዘለዉ። ሱዳን እስላም እዮም፣ ሱዳን ዓዲ እስላም እዮም ሱዳን። ያ ይገርመኪ ንሳቶም ግን ከምኡ እዮም ከባእስዎ ደልዮም ንህዝቢ ትግራይ ብከምዚ ብከምዚ እንዳበሉ። ንሕና ሓደ ህዝቢ ኢና፣ እስላምና ክርስትያንና ሓደ ኢድ ኢና። እስላማይ መፂኻ ክርስትያናይ መፂኻ እዚ ሽርሕታት ምስራሕ ኣይሰርሕን እዩ። ኣርባዕተ ነጥቢ ኣይሰርሕን። በቃ ካሊእ ድራማ ራእዩ ሕጂ ካሊእ ጉዳይኩም ግበሩ። ይኣኽለና ዋ። ናይ ብሓቂ ናይ ብሓቂ። ብጣዕሚ እወ እሱ እኮ እዩ ናቱ ሸፊኖም ሲ ናይ ካልእ ከምፅኡ ከለዉ ይገርመኪ እዩ። ፅባሕ ንግሆ ዘይነፅፍ ዕዳ ኣለኩም ክትከፍልዎ ኢኹም፣ በፍንጫኹም ክትከፍልዎ ኢኹም። ከይፈተኹም ፈቲኹም ከይኮነ ከይፈተኹም በፍንጫኹም ዝተሓነኩም ክትከፍልዎ ኢኹም። ጓሕጊሖም ከይድኩም ዘለኹም ሃፍትን ንብረትን ደምን ናይ ትግራይ ኣፍሲስኩም ከይድኩም ዘለኹም ክትከፍልዎ ኢኹም። ቀልዲ የለን እዚ። ኢልካ ብደም ትግራዋይ ምፅዋት የብቅዕ። ኸላስ ኩለኹም ኩለኹም ኣብዚ ሚድያ ትሰርሑ ኩለኹም ኩለኹም ኤርትራውያን እናበሃልቲ ማለት እዩ። ዋላ ጉዐይኩም ዋላ ገለ መሊኹም ንስኺ እቲ ጉዐይ ትበሃል እታ ጉዐይ ትበሃል ሰበይቲ ከዓ ኣብ ክንዲ ቁርባን ኣብ ክንዲ ስግዳን በቃ ሙሉእ መዓልቲ ሌፍ ክትብል ብዛዕባ ሰብ ትውዕል ኣይሓፍራን ዲኸ? ዋ ኣንተ እዞም ኤርትራ ዝበሃሉ ዓዲ ዓብዪ ሰብ ዘይብሎምን እዮም። እንታይ መዓቱ እዩ? ይገርመኪ እዩ። ሕማምና ከይንኽእል ንዓና ከማን ሕማምና ምኽኣል ኣብዮምና ዝገርመኪ። ዓብዪ ሰብ ዝበሃል ዘይብሎም፣ መሃሪ ዝበሃል ዘይብሎም። እዋይ ተመስገን ተመስገን። ኣነ ትግራወይቲ ስለ ዝኾንኩ ብጣዕሚ የመስግኖ ንኣምላኽ ብጣዕሚ። እዋ። የቐንየለይ ክብርቲ ሓፍቲ። እዚአን እተይ እራይ ምራይ ናይ ሸዋሪዕ ተዛሪበን ኢልክ ደንታ ኣይትህብየን ኣይትሃብየን። ክንዲ ፅፍርኺ ይመፃን እየን እዚአን ረሳሓት። እዚ ኣይትሃብየን። ሰነፍ እዚኣ ከዓ ብስንፍነታ ደቃ ተወሲዶም እምበር ብሰንኪ ስውዓት ተወሲዶም ኢላ ደርፊ ገይራቶ 10 ግዜ ካብ ትልፍልፍ እንታይ ኮይነ ኣለኹ ኢላ ነብሳ ትፈትሽ። መጀመርያ ጸሎት ትግበር እሞ ኣብ ውላ እሞ ትመለስ። ድሕሪ ደቃ ክመልሱላ እዮም። ማስጣ ዝኩሉ ህዝቢ ትግራይ ዝፀረፈቶ ኸ ጓለይ ዝኩሉ ክትፀንቱ ኢኹም እንዳበለት ንሳ ዝበለቶ እኮ እዩ ኩሉ ኣብ ትግራይ ተረኺቡ ዝገርመኪ። ንሳ ሕጂ ንሳ እያ ክትፀንት። ሕጂ ኣንዳ ፅሉላት ኢሎም ኣለዉ ፀኒሖም ከዓ እንዳ ገለ ከእትዎ እዮም። ንሳ እያ ክትፀንት ግደፍያ ጥራሕ። ደም ናይ ህዝብና ገና ገና ከርእየና እዩ። እዛ ተብዶ ኣንትዮም ዳ ገና እዚኦም ረሳሓት። ብዝኾነ ኣብዚ የቐንየለይ ሓልኪ ሓበን ዝሓፍተይ የቐንየለይ። እሺ ዝሓፍተይ ክብረት ይሃበለይ። ቴሌፎነይ ክሰደልኪ እየ ውሽጢ በዚ። ሓራይ ዝሓፍተይ እሺ መዓር ኦኬ ሓራይ ቻው በሊ ቻው። ያ ኣብዚ ዓዲ ዝነብር እቲ ሕጊ ስለ ዝፈልጦ። ኩሉ ሰብ እዩ ዝፈልጦ። ጠሪዕኻ ሰብ ጠሪዕኻ ኢልካ ዝውሰድ ቆልዓ የለን። እንታይ ደኣ ናይ ግድን ገለ ነገር ኣፋፍነት ሰሚዖም ኣለዉ። እቶም ቆልዑ ተዛሪቦም ገለ ክኸውን ዘለዎ። ነገር ወሲኖም ኣለዉ። ሎማዓንቲ ናይ ኤሮጳ እንታይ ሽሙ ኣይሰማዕናዮን እስከ። ፅቡቅ የርእየና፣ ፅቡቅ የስማዓና ደቀይ። Storm African United in Brussels call on EU leaders to halt support for African like Abiy Ahmed Ali of Ethiopia. ረኣዩ ገለ ነገር ኣውፅኦም ኣለዉ። ብዛዕባ እዚ ዴሞንስትሬሽን ዝተገበረ ኣውፅኦም ኣለዉ። ብጣዕሚ ደስ ዝብል። እዎ ናይ ኤውሮጳ ሕብረት እቲ ትግራይ ተገበረ ድምፂ ኮይኑ ኣሎ ማለት እዩ። ብጣዕሚ ዘሐጉስ እዩ። ጀጋኑ ክትከዱ ዝኸኣልኩም ዝተፈላለየ ስእሊ ገይሮም ኣርእዮሞ። ብጣዕሚ ተሓቢናልኩም ንፉዓት። እንሻኣላህ ረብል ዓለሚን ኸይር የስምዓና። ቀንዲ ካብ ረቢ እዩ እቲ ሓገዝ ዝመፅእ። ሰብቲ ሓይሊ ሂብዎ ክትሕገዙ ኢኹም ኢሉ እቲ ፈጣሪ ተወሲኑልና ክመፅእ እዩ ፈትዮም ኣይፈተው። ያ። በቃ ከፊእዎ ኣብ ኩሉ ቦታ። እስኪ መን ኢኻ ትብና ኣንቲ ትግራይ። እስኪ ዳሕራይ ክንርኢ ኢና። ኦኬ፣ ቴድሮስ ትበሃል ደዊልካ። ደውለልካ ኣለኹ። ኣሎ። ሃሎ። ራስ ከመይ ውዒልኪ? ሰላም፣ ከመይ ውዒልካ? እንኳዕ ኣብፀሓኪ። ኣሜን ኣሜን ኣሜንና። ወላ ሓንቲ ካብዘን ኣባላት ርእይቶ ክዛረበኪ፣ ካብዘን ኩለን ዘቕረብኪን እውን ሓንቲ ዝተሓዘ ይሓዝኩለን ካብ ዝገርመኪ ብናተይ ርእይቶ ማለት እዩ። መን እዩ እንታይ እሱ? እዘን ኩለን ዘምፀኽየን ብፍላይ እታ መን እያ ሽማ እታ ቅድሚ እዚኣ ዝነበረት ዋላ ሕጂ ዝነበረ እዚ ዋላ ናብ ሕሜታ ጥራይ ዋላ ሓንቲ ተረዲኦን ኣነ ካብ ናተይ ርእይቶ ማለት እዩ። እሞ ዘይትወፅእ እንታይ ኣለካ እታ ኣብዚ ኮፍ ኢልካ ንስኻ? ሕሜታኻ ትርሓቕ። እንታይ ኣለካ ኣብዚ ትወፅእ ዘይትወፅእ እሞኒ? ሲጀመር ልኡኽ ናይ መን ኢኻ እስኻ? ኣውት። እንታይ ኣለካ ኣብዚ ኮፍ ኢልካ ተዕገርግር? ሕሜት ኢልካ ዝሓሰብካዮ ኪድ ውፃእ። ደፋራት፣ ደፋራት ኤርትራውያን ኣይናውጣ። ዋይ ንዓኻትኩምስ ካባኻትኩም ንላዕሊ ረቢ የውርደልኩም። ኤርትራዊ ከም ምዃንካ እንዳፈለጥኩ የእትየካ፣ ምናልባት ቁም ነገር ትዛረብ ኢለ እየ እምበር። ኣብዚ እውን ትፅሕፍ ነርካ ኢኻ። ንስኻትክን ትኽተልኣ ነርክን ትብል ነርካ ኢኻ ንኣድሒን። ኣይገደሰካ። ሰብ ተኸቲልዋ ኣሚንዋ ከማኻትኩም ኻይኒን ምዃንኩም መን ፈሊጡኩም? ያ። ብጣዕሚ ትቐርቡ ኢኹም። ኣይሓፍሩን፣ ኖ፣ ብፍጹም ኣይሓፍሩን። ኣይሓፍሩን። ሕፍረት ዝበሃል ኣይፈልጥዎን። ንስኻ ለባም ኮንካ፣ ንስኻ ሓንጎል ኣለካ ኮይኑስ፣ እተን ካልኦት ተዛረብኦ ዘረባይ ዋላ ሓንቲ ይረኸብክዎን ሓሜት። ሓሳዊ፣ ኣብ ካልእ ቦታ ከድካ ከ እንታይ ከም ትዛረብ መን ፈሊጡካ እዩ? ይድውለልኪ ኣለኹ ቃና። ምናልባት ታሽሙ ስለ ዘይኮንኪ፣ ፍረንድ ስለ ዘይኮንኪ። ኦኬ፣ ኣይትቕበልን ዘለኺ። ያ። ዝኾነ ኮይኑ ናብቲ ትዊተር ኩሉ፣ ከምቲ ኩሉ ግዜ ኣብኡ ንጠፍ ኢና። እቲ ዘሎ ኩነታት ከዓ ተስፋ ንገብር ኣብ ቀረባ ግዜ ፅቡቅ ክንሰምዕ። ንመን ኢልዎ ጎይታ? ገዛውቲ ጫፊልኩም መስመርና። ክሓርስ ኢለ ኢሉ ዝሕሱ ብመን ተገደደ? መጀመርያ ዳ ኲናት ዘይኣገደ፣ ብሻዊት መሰላይ ሓዊ ዝነደደ፣ ጻዕዳ ሰሊጠይ ዝሓፈስክዎ ብወረርቲ ዝተወስደ። ኣንታ ጻዕዳ ሓሶት፣ ኣንታ ዝሓሳዊ፣ ኣብ ምድሪ ግፍዕን ሽግርን ኣብ ሰማይ ንሓዊ። ርኸባ፣ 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 ብዘይቲኻዮ ናብ ሰለባ። ኣንቱም ግብረ እከይ፣ ኣንቱም ግዳማት፣ ኣዕኒኹማ ኸይድኩም መስጊዳት ገዳማት። ግና ሳላ እቲ ጅግና መኽበሪ ህዝቢ ልዕሊ ህይወቱ፣ እንዳማቱ ዘይደሊ ትስብናቱ፣ ተጋዳላይ ስሙ እንታይነቱ፣ ህይወቱ ዘዕልብ ነቲ ሃገር፣ ምንም ዘይድንቅፍ እንተመፀ ነገር፣ ሰራሓ ታሪኽ ሰራሓ ቁም ነገር። ኣሕሊፉ ዘይህብ ሃገሩ፣ ንማንም ዘየውፅእ ምስጢሩ፣ ሓቀኛ ጽፉፍ ስነ ምግባሩ፣ ተጋዳላይ ዝወሃብ ጥራሕ ንተጋሩ። ክፋእ እንተሃለወ ክፋእ ይመስሎ፣ ይሓድር ንሕሙቕ ትኮኖ፣ ተጋዳላይ ማለት ትግራዋይ ይዕደሎ። ዓቕልኻ ኣታ ተጋዳላይ፣ ሕቡን ሕማቕ እናረኣኻ በሃላይ፣ ውልቃዊ መሬት ክብለካ ኮኾብ ሰማይ፣ ከሪርካ መሬት ለባስ ምኽንያት። የለን ድምፂ ትብልዎ ኣለኹም? እስኪ ሎማዓንቲ እቲ ኦንላይን ድዩ ወላ እንታይ ደኣ ሽግር ገይሩ ባዕሉ እምበር። እስኪ ሓቅኻ ርሑቕ ኣሎ እቲ ድምፂ። መቕሪበዮ እኮ እየ ንዑ ኢለ። ኦኬ፣ ደሓን እዚ መስምዒ ዋላ ክንገብረሉ። ሕጂ ክንውድእ ኢና ዳርጋ። በዚ እዚኣታ ግጥሚ። እዩ ስለ ዓንተዎ ክንእትዋ ስለ ዝፈተና ካብኡ ማለት እዩ፣ ካብ ብነብሲ እዩ። ስለዚ በቃ ያው ኣብዚ ክንውድእ ኢና። ትርጉም ምንባሩ ጥዑም ንኽጥዕሞ ከምቲ ዝሓስቦ ዝሓልፎ ጥራይ ኣይኮነትን ንዓይ ዝወለደት ፈልጥ ነይራ እያ ኣደነታ ከም ዝሓትት መስዋእትነት። ትርጉም ኦኬ፣ ድምፂ ኣባይ ጥራይ ድዩ? ኦኬ፣ የለን፣ ድምፂ የለን። ኦኬ፣ ሕማቕ እዩ ዘሎ። በቃ ክንውድእ ኢና። ምክንያቱ እንታይ ከም ዝኾነ ድምፂ ይፍለጥ። ያ በቃ ፅቡቕ ለይቲ። የቐንየለይ ኩለኹም ተሳተፈልኩም። እዚኣ እውን ክነስምዓ ፅቡቕ እዩ ነይሩ፣ ግን እንታይ ክንገብር፣ ድምፂ ሕማቕ እዩ ዘሎ። ሕጂ ፅቡቕ ኣሎ? ኦኬ፣ ይስማዕ ኣሎ? ፅቡቕ ኣሎ? መሓመድ ፅቡቕ ኣሎ? እስኪ ንገረኒ፣ ፅቡቕ ኣሎ? ሕንቂቕና ኢና ሒዝናኩም ንዓኹም። እፍ እፍ ኢና ኢልናኩም። ኣዲ ብሌና መን ሓግዝና ኢልዋ፣ መን ምፅና ኢልዋ መፅያ። ትማሊ ሓወት ኣፃርፍቲ ሕፃና ነይራ። ትግራዋይ እኮ ሎሚ ወፂ ይዛረብ ኣሎ። ሓቂ መሪርዎ እዩ። ምክንያቱ ይኣክል በቃ። ስማዕ ኣሎ ሕጂ? ምንድን ኢልኪ? መን ይሕግዘና ኢሉ መን ይፀው? ትግራዋይ መሪርዎ ዘሎ። እዚኣ ስምዑኒ በጃኹም። ሕንቂቕና ኢና ሒዝናኩም ንዓኹም። እፍ እፍ ኢና ኢልናኩም። ኣዲ ብሌና መን ሓግዝና ኢልዋ፣ መን ምፅና ኢልዋ መፅያ። ተጋሩ ኢና። ወዲና ኣለና። ተወዲኡ። ተኾይኑ ትግራዋይ ክኸውን ተዘይኮነ ዝዓበኹሉ ካልእ ዘይትፈልጦ ሸይጣን፣ ካልእ ዘይትፈልጦ መናፍስት ትፈልጦ ሸይጣን ኢሎም ተጋሩ ዝኾኑ። ኢትዮጵያ ይብለካ። የለን ኢልኩም በቃ። ስለዚ በቃ ንወድእ፣ ምክንያቱ ድምፂ ስለ ዘየለን ድዕታ ከም ዝኾነ ቴሌፎን ድዩ ዋላ ተዓንቶ ክእትዋ ንኣበባ ስለ ዝፈተንኩ ንሱ ኣብዩ ዘሎ። ፅቡቅ ለይቲ የቐንየልና። وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.